ሃይ፣ ኣብ ላይን ዘለኻ መን ክብል? ኣብ ላይን ዘለኹ ከማል እየ። መርሓባ ከማል። መርሓባ ናዝ። ከመይ? ሰላም ንኹሉ፣ ሰላም ንተኽለ ኣብርሃ። መርሓባ። ከማል ትፈልጦ ዲኻ ሳላይ? ከማል መን እዩ? ከማል ኢብራሂም እንዲ ሓቀይ ትበሃል። ከማል ኢብራሂም እየዋ። ገዲም ተጋዳላይ ኣብ ደንካልያ ኾነ ብዙሕ ስርሐ። ጽቡቕ። ኦኬ፣ ጎ ኣሄድ ከማል። ኣራይ፣ ጽቡቕ ዕድል ነቦ ወንበር ምቕራብካ። ምኽንያቱ ሕጂ ዳርጋ እቲ ዝነውሐ ጉዕዞ ክንጓዓዝ ጸኒሕናስ፣ ሕጂ ናብ ሓጺር ክሳድ ወይ ሓጺር ስትራቴጂ ናብ ሙሉእ ሕብረት ተቃወምቲ ኤርትራውያን ኣእትዩ፣ ነቲ ምልካዊ ስርዓት ናይ ምእላይ ክግበር ዘለዎ ኢና ቀንዲ ንዛረብ ዘለና። ምኽንያቱ እቲ ናይ ኣዋሳ ጉባኤ ርኢናዮ፣ እቲ ኣብ ኖቨምበር 2011 ዝነበረ ክንደይ ጻዕርታትን ክንደይ ገንዘባትን ክንደይ ተኣሽሙን ተወሲዱሉ እዩ፣ ጻዕርታት ተገይሩሉ እዩ። ኮንቶ እውን ኣይከደን። መደባቱ ውፅኡ፣ ኩሉ ሰሪሑ። ኣንፎርቹኔትሊ እተን 7 ዓመት ክሳብ እዛ ሕጂ ኣብ ኤውሮጳ ዝተገብረት ጉባኤ ናይ 2019 ማለት እቲ ጸገማት ጸኒሑ እዩ። ሕጂ ነቲ ጸገማት ንሕና ብደረጃ ሰባት ዘይኮንና ክንዛረበሉ ዘለና፣ ብደረጃ ስትራቴጂ እቲ ዘውጻናዮ ኣገባባት ኣብ ስራሕ ከመይ ነይሩ ወይ ከመይ እንታይ ኣበርኪቱ፣ ኣሉታውን ኣዎንታውን ሸነኻቱ እንታይ ነይሩ ክንመዝን ናይ ግድን እዩ። ምኽንያቱ ነዚ ምስ ገምገምና ኢና ኸዓ ነቲ ዝመጽእ ዘሎ ምዕብልናታት ካልእ ናይ ስራሕ መደባት ከነውጻሉ እንኽእል። እዚ ግሉጽ እዩ። ነቲ ዝከታተሎ ሰብ ግን ሎሚ ብዙሕ ሰማዒ ረኺቡ፣ ገለ ነጥብታት ኣልዒልና እንድሕር ተዛሪብና ጽቡቕ እዩ። ብዙሕ ሰብ እውን ክርድኦን ክከታተሎን ይኽእል እዩ። ኣብቲ ናይተን ውድባት ዝግበር ዘሎ ናይ መሰረታተን ርኽክባት፣ እቶም መሰረታት ሓላፍነት ወሲዶም ነቲ ሰሚናራት ብግቡእ ኣብቂዖም ስምምዓቶም ኩሉ ኣብሪሆም ኣቐሚጦም ንመሪሕነቶም ኣቕሪቦም ኣብ ስምረት ክኣትዉ ከም ዘለዎም ክገብሩ ሓላፍነቶም እዩ ወይ ሓላፍነትና ናይ ኩልና እዩ። ስለዚ እዚ ወላ እቲ ናይ ባይቶ እውን ከም ሓደ ዕማም ይደፍኣሉ ወይ ይሰርሓሉ ክኸውን ናይ ግድን እዩ። እቲ ካልእ እንድሕር ኮይኑ ግን፣ ካልእ ከም ምዕብልና ከማን እቲ ናይ፣ እንታይ ኢና ንብሎ፣ እቲ ናይ እስላማዊ ውድብ፣ ሓደ ካብተን ናይ እስላማውያን ውድባት ንፍትሕን ልምዓትን ዝብል ዝነበረ፣ ሕጂ እታ እስላማዊት ትብል ኣልጊስዋ ኣሎ። ንሱ እውን ከም ሓደ ምዕብልና ክንሪኦ ኢና። ምኽንያቱ ሕጂ እቲ ሽም ቀይርዎ ዘሎ፣ ኣይ ቲንክ ዴሞክራቲክ ፓርቲ ገለ እዩ ዝብል፣ ኤሪትሪያን ዴሞክራቲክ ፓርቲ ገለ እዩ ዝብል። ግን ጽቡቕ፣ እቲ ምቕያሩ እውን ግን ምድንጓይ ኣሎ ማለት እዩ። ሕጂ እቲ ኩሉ ጻዕርታትና ምእንቲ ብግቡእ ግዜ ከይወሰደ፣ ምኽንያቱ ግዜ ወሲድና ኢና፣ ካብ ሓድነት ሓይልታት ኤርትራ ዝብል ናብ ኤርትራዊ ሃገራዊ ምሕዝነት ዝብል ናብ ኤርትራዊ ዲሞክራሲያዊ ኪዳን፣ ጉባኤ ኣዋሳ፣ ሕጂ እውን እቲ ካልኣይ ጉባኤ ኣብ ኤውሮጳ ዝተገብረ፣ እዚ ኩሉ ግዜታት ወሲዱ ኣሎ። ስለዚ እቲ ናትና ሃገራዊ ጉባኤ ማለት ምእንቲ ዕዉት ክኸውን ወይ እውን ኣብ ዝሓጸረ ግዜ ከነማልኦ ምእንቲ ክንክእልሲ እንታይ ረቋሒታት የድልየና? እዚኣ ሓንቲ ሕቶ እያ። ኦኬ፣ ኣብታ ካልኣይቲ ከይከድካ ከለኻ፣ እዛ ቀዳመይቲ ዶ፣ ሓንሳእ ከማን ኣብዛ ቀዳመይቲ ዶ ይመልሰልና? ኣራይ፣ ጽቡቕ። ሓው ተኽላይ ናባኻ እዚኣ። እወ፣ መጀመርያ ሓው ከማል እብራሂም፣ የቐንየልና። ብጣዕሚ ጽቡቕ፣ ክሳይ እውን ታሪኽ እውን ኣተሓሒዝካና። እንታይ እዩ፣ እቲ ከቢድ ስራሕ ኣብ ቅድሜና እዩ ዘሎ። ነቲ ከቢድ ስራሕ ፍታሕ ንኽንረኽበሉ መጀመርያ እንታይ እንታይ ረቋሒታት ከነማልእ ኣለና እዩ መስለኒ እቲ ሕቶኻ። ኣነ እንታይን እንታይን ኣይምበልኩን፣ እቲ ረቋሒታት መኣን ከይበዝሕ። ሓንቲ እያ እታ ረቋሒት። ንሳ ኸኣ ሓድነት ተቓወምቲ ሓይልታት ምርግጋጽ። ነዚኣ ከነረጋግጻ እንተ ደኣ ክኢልና፣ ንትኩሶ ጥይት እውን ዘሎ ኣይመስለንን። እቲ ዝለዓለ ጸገምና፣ እቲ ዝለዓለ ሃርደን ነቲ ስርዓት እዚ ንኸይለግስ ህይወት ሂብዎ ዘሎ ዝተፈላለየ ሓይልታት ኣብ ገገዝኡ ኮይኑ ክበኪ ምኽኣሉ እዩ። እዚ ሓይልታት እዚ እንተ ዝጥርነፍ ነይሩ፣ ውግእ እውን ኣየድልየናን እዩ ነይሩ። ስለዚ እንታይ እንታይ ረቋሒታት ክንገብር ኣለና ዝብል፣ እታ መጀመርያን መወዳእታን ኣገዳሲትን ረቋሒት ዝብላ ሓድነት ተቃወምቲ ሓይልታት ምርግጋጽ እዩ። ምኽንያቱ ንህዝብና እውን ተስፋ ከሊእዎ ዘሎ እሱ እዩ። ድልዱል ናይ ተቃወምቲ ሓይልታት ሓድነት ነይሩ እንተዝኸውን፣ ብጾታን ብዕድመን ክንወዳደብ ኣይምገበረናን። ብጾታን ብዕድመን ክብል ከለኹ፣ ብጾታ እንተርኢኻዮ ናይ ደቂ ኣንስትዮ ማሕበር፣ ናይ ኣዴታት ማሕበር፣ እንደገና ብዕድመ ተርኢኻዮ ከዓ ናይ መንእሰያት፣ ጽባሕ እንታይ ኢና ክንብል፣ ናይ ኣረግቶት። እዚ ኩሉ ውዳበታት እዚ ዘበግሶን ዘለዓዕሎን ዘሎ እቲ ካባና ዝተሳእነ ተስፋ ምህላው እዩ። ንሕና ሓድነትና ኣደልዲልና ኣለና እንተንብሎ፣ እዚ መዓልቲ መዓልቲ ዝፍጠር ዘሎ ምትእኽኻባት ኣይምሃለወን ነይሩ። ኣብ ጎኒ ተቓለስቲ ሓይልታትን ኮይኖም፣ ህዝብን ተቓለስቲ ሓይልታትን ብምሉኡ ኣንጻር ስርዓት ደው ምበለ ነይሩ። እሞ እታ ሓንትን ቀንድን ፍታሕ ክንገብራ እውን ክንጽዕረላ ዘለና ሓድነት ተቃወምቲ ሓይልታት ወይ ከዓ ሓድነት ደለይቲ ፍትሒ ምርግጋጽ እዩ እየ ዝብል ኣነ። ኦኬ፣ ከማል? ኣባይ ጽቡቕ። ከተዕብያ ትኽእል ዲኻ እዚኣ ወይስ ኣብ ካልእ ሕቶ ኢኻ ክትኣቱ ተኻላይትኻ? እዎ፣ ንሳ እታ ቀንዲ ዓባይ ረቋሒት ነጥቢ እንድያ፣ ግን ብኸመይ ኢና ኣብ ንኣሽቱ ክፍልታት ከፊልና እቲ ስራሓት ክሰልጥ ከም ዘለዎ ክንገብር ዘለና እንተዘይኮይኑ፣ እታ ረቋሒት ዓባይ ንሳ እያ። የስ፣ እታ ሓድነት ትብል ቃል ጥዕምቲ እያ። ኩላህና ሓድነት፣ ኩላህና ክንሰምር ንብል። 30 40 ዓመት ሓሊፉ እዩ። ሓው ተኽላይ፣ ነዛ ሓትነት እዚኣ ካብዛ ሕጂ ዝተንተንካያ ብኸመይ ጌርና ኢና ኣብ ሓደ ክንቀራረብ ንኽእል? ንምሳሌ፣ ሕጂ ሓድሽ ማዕበል ደፊኡ መጺኡ ዘቀራረበና ዘሎ ዝይኣክል ዝብል ማዕበል እዩ። ንስኻትኩም ከ ነዚ ውሕጅ እዚ፣ ነዚ ማዕበል እዚ ከመይ ትርእይዎ? እንተ ደኣ ናይ ብሓቂ ናይ ሓድነት ኣድላዪ ኮይኑ ተራእዩ፣ እንኮ ኣማራጺ ዘለሃና ኩላህና ኣብታ ናይ ይኣክል ትብል ንኽንሰጥም እዩ። ምኽንያቱ ናይ ፖለቲካ ፓርቲ ስለ ዘይኮነት፣ ናይ ወገን ስለ ዘይኮነት፣ ደላይት ስልጣን ዘይኮነትስ ኣረካቢት ስልጣን ስለ ዝኾነት፣ ንስኻትኩም ኩልኹም ዘን ውድበታት ኣለና ትብሉ ዘለኹም፣ ሕጂ እዚ ዝወፅእ ዘሎ ቅዋም ናይ ይኣክል ዓለም ኣላወለኸ ምስ ወፀ ንዕኡ ሪኹም እቲ ዘለኩም ናይ ፖለቲካ ስምዒት ኣብ ጎኒ ኣጽኒዕኩም ኣልግሱ ይኮንና ንብል ዘለና። ንግዜኡ ስጋዕ ነዚ ስርዓት እዚ ነልግሶ፣ ግን ኣብ ጎኑ ኮንኩም ብሓንሳእ ነዚ ስርዓት እዚ እንተ ደኣ ኣልዒልናዮ፣ ብድሕሪኡ ስልጣን ናይ ምርካብ ናይ ህዝቢ ስለ ዝኾነ፣ ይኣክል ስልጣን ምስ ረከበት ወይ ንስኻትኩም ብሓንሳብ ኮይንና ኩላህና ማለት እዩ ምስ ረከብና፣ ሽዑ እዩ እቲ ናታትኩም ናይ ፓርቲ ጉዳይ ምርጫ ውረድን ደይብን ክኸውን ዝኽእል። ሕጂ ብኣይ እታ ናተይ ሕቶ እዛ ሓድነት ትብል እንድያ ተምጽኣ ዘላ፣ ከመይ ትርእይዎ ነዚ ማዕበል ናይ ይኣክል? እወ፣ ሕጂ ክልተ ኮይነን እተን ሕቶታት፣ ሓደ፣ ሓድነት ብኸመይነት፣ ካልኣይ ከኣ ነቲ ሕቶ ናይ ይኣክል ብኸመይ ትርእይዎ፣ ብክልተ ወገን ኮይነን ይስምዓኒ ኣለዋ። ሕራይ ግን ደኣ። ከኣ ኣብቲ ሕቶ ናይ ሓድነት ብኸመይ ይረጋገጽ ንዝብል፣ ናብ ሓድነት ዝደፋፍኣካ እቲ ኩነታትካ እዩ። ኩነታት ህዝብናን ሃገርናን ክንሪኦ ከለና፣ ኣብዚ ሰዓት እዚ ካብ ማንም ግዜ ንላዕሊ ኣስጋኢ ዝኾነሉ፣ ማንም ኤርትራዊ እውን ዝስከፈሉን ግዲኡ ከበርክት ፍንሕንሕ ዝብለሉ ሰዓት እዩ። ኣብዛ ሰዓት እዚኣ ኣለኹልኪ እንተዘይልናያ ነታ ሃገር፣ ጽባሕ ንግሆ እውን ካብ ኢድና ክትመልኮና ትኽእል እያ። ስለዚ፣ ካብዚ ተበጊሰን እተን ተቃወምቲ ሓይልታት ብናተን ተበግሶ ነቲ ዕድል ስኢኑ ዘሎ ዳያሎግ ተራኺበን ብጉዳየን ክዝትያን ጉዳይ ሓድነት ክገብራን ሓደ መገዲ እዩ። በቲ ካልእ መገዲ እውን እንተርኢናዮ፣ ንኣብነት ኣብ ሓደ ዓዲ ሰባት እንተተባኢሶም ወይ እውን ኣብ ሓደ ስድራ ቤት ሰባት እንተተባኢሶም፣ እዚ ከም ባህሊ እንታይ ንብል፣ "ዋ፣ ለባም ዘይብሉን እዩ እዚ ዓዲ፣ ለባም ዘይብሉን እዩ እዚ ስድራ ቤት" ይበሃል እዩ። ተቃወምቲ ሓይልታት ብናትና ተበግሶ ነቲ ዝድለ ዘሎ ሓድነት ክንበጽሖ እንተዘይከኣልና ብዘለና ድኽመታት፣ ለባማት ኤርትራውያን እውን እኮ ኣለዉ። ንሶም እውን እኮ ዓዲሞም ከዛትዩና ይኽእሉ እዮም። ስለዚ እቲ ሓድነት በየናይ ኣገባብ ይመጽእ ንብሎ ዘለና ብብዙሕ መገዲ ክመጽእ ይኽእል እዩ። የግዳስ ድልየት ጥራይ ይሃሉ ንሓድነት። ኩሉ ግዜ ፍልልይ የለን ማለት ኣይኮነን። ኩሉ ግዜ ንስኻ ትደልዮ ጥራይ ክኸውን ክትምነ የብልካን። ኣብ ሓድነት ክትመጽእ ከለኻ፣ ጊቭ ኤንድ ቴክ ከም ዘሎ ክትፈልጥ ኣለካ። ክሳብ እቲ ዝለዓለ ትሕዝቶ ናይቲ ትገብሮ ዘለኻ ሓድነት ንህዝብን ሃገርን ዘውሕስ ይኹን እምበር፣ ካብኡ ንድሕሪት ዘሎ ሽም ውድበይ ከይቀይረኒ፣ ሒዘያ ዘለኹ ስልጣን ከይትመልቆኒ ዝበሃል፣ እዚ ኣጸቢቑ ሰከንደሪ እዩ። ስለዚ ነዞም ከምዚኦም ዝኣመሰሉ ንኣሽቱ ንኣሽቱ ነገራት፣ ኣብቲ ጊቭ ኤንድ ቴክ ክትህቦም ትኽእል ነገር፣ ንስኻ ትወስዶ ግን እቲ ዝለዓለ ድሕነት ናይ ህዝብን ናይ ሃገርን ምዃኑ ምውሓስ ጥራይ እዩ። ኣብዚኣ ብዝተመርኮሰት ምናልባት እቲ ግዜ ባዕሉ እውን ይደፋፍኣና ኣሎ። እቲ ህዝቢ እውን ማለት ዕድሚኡ ሙሉእ ንሓድነት ጸዊዕዋ እዩ፣ ግን ኣይከምሎምን። ሎሚ ግን ዝለዓለ ጸዋዒት፣ ዝለዓለ ድፍኢት ይግበር ስለ ዘሎ፣ ኣነ ብሩህ ተስፋ ኣለኒ። እዚ ሒዝናዮ ዘለና ዓመት ብዙሕ ለውጢ ክንርእየሉ። ኣብቲ ንይኣክል ከመይ ትርእይዎ እንተልካኒ፣ ይኣክል ህዝባዊ ናዕቢ ተበግሶ ናይ ይኣክል ክተባባዕ ዘለዎ፣ ክድገፍ ዘለዎ፣ ንህዝብና ኣብ ሓደ ዝጠምር ዘሎ ማዕበል እዩ። ነዚ ማዕበል እዚ ከዓ ኣብ ጎኒ እቶም ፖለቲካን ውድባት ኮይኑ ቃልሲ ክቕጽል እየ ዝዕድሞ። ምኽንያቱ፣ ተቓሊሱ፣ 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 ኣጋጣሚ እውን ለውጢ ክመጽእ እንተ ደኣ ኮይኑ፣ እሞ እዚ ማዕበል እዚ ከዓ ንስልጣን ዘይከይድ እንተ ደኣ ኮይኑ፣ እታ ስልጣን መን እዩ ክርከባ? ከም ፖለቲካውያን ውድባት። ካብ ጽባሕ ንግሆ ብሓንሳእ ዝኾኑ፣ ካብ ሕጂ ብሓንሳእ ዘይሰርሑ። እቲ ጽቡቕ ርእይቶ እዩ። ክመላላእ ዘለዎ፣ ክተሓላለኽ የብሉን። ግርም። ብሓደ ዝጓዓዝ ኣገባብ ቃልሲ እዩ። እዚ ህዝባዊ ናዕቢ እዚ ከዓ ክድገፍን ክተባባዕን ዘለዎ እዩ። እሞ እተን ፖለቲካውያን ውድባት እውን ብኣወንታዊ እየን ዝርእይኦ፣ ክተባባዕ ኣለዎ፣ ክዓቢ ኣለዎ። እቲ ኣብ ጎኒ ህግደፍ ዝነበረ ክንጸል ኣለዎ። ተጋግዩ ድዩ ወይ እውን ብንኣሽቱ ንኣሽቱ ጥቕምታት ተታሊሉ ኣብ ጎኒ እቲ ስርዓት ዝነበረ፣ እዋ፣ ካብ ናተይ ውልቃዊ ጥቕምስ እቲ ሃገራዊ ጥቕሚ ይዓቢ ኢሉ ልቢ ዕብዩ ክምንዝዖ ዝኽእል እዚ ህዝባዊ ናዕቢ እዚ። ስለዚ እቲ ይኣክል ዝገብሮ ዘሎ ዝነኣድ ስራሕ እዩ። ኣብ ህዝቢ ምጥርናፍ ክተባባዕ ዘለዎ ጉዳይ እውን ንሕና ከዓ ብፖዚቲቭ ዓይኒ ኢና ንሪኦ። ኦኬ። ከማል፣ ነዚኣ ክትወስኸላ ትኽእል ወይስ ኣብታ ካልኣይቲ ሕቶ ከነእቱ? ኣብኡ ደሓን ጽቡቕ መግለጺ ሂቡና ኣሎ፣ ግን ናይ ኩላትና ውድባት ይኹን ውልቀ ይኹኑ ወይ እዚ ናይ ይኣክል ምንቅስቓሳት ይኹን ኩሉ፣ ብሓላፍነታዊ ኣሰራርሓ እንድሕር ሰሪሕና ኩልና ዳርጋ ኣብታ ዝገልጻ ዘሎ ነጥቢ ክንበጽሕ ንኽእል ኢና። ያ። ጽቡቕ። ኣብቲ ካልኣይ ሕቶ፣ እታ ካልኣይቲ ሕቶ እንድሕር ክኣቱ ኮይነ ግን፣ ንኢትዮጵያ ንምሳሌ፣ ኣብቲ ዝነበረቶ ኣመራርሓታት ንሪኣ። ኣብ ግዜ ህወሓት ስልጣን ከለዎም፣ ማለት መለስ ዜናዊ ይኹን ወይ ሃይለማርያም ደሳለኝ ዝነበረሉ ካልእ መድረኽ እዩ። እዚ ሕጂ ብፕራይም ሚኒስተር ኣብይ ኣሕመድ ዘሎ ኢህኣዴግ ከኣ ካልእ ምዕብልናታት ዘለዎ እዩ። ብዘይካቲ ኣብ ሜድያታት ብናይ ገዛእ ርእሶም ወፂኦም ዝዛረብዎ ኣብ መንጎ ህዝቢ ኤርትራን ህዝቢ ኢትዮጵያን እንዳበሉ ወይ ነቲ ናይ ኢህኣዴግ ፕሮግራም ንኽዕውቱ ዝሰርሑ ካልኦት፣ ማለት ብመደብ ዝሰርሑን ነዚኦም ኩሎም ገዲፍካ፣ እሞ እቲ ዝሓለፈ ኣብ መንጎናን ኣብ መንጎ ህወሓትን ኣብ ስልጣን እንከለዉ ወይ ኣብ ኢትዮጵያ እንከለዉ፣ እቲ ናይቲ ተቃውሞ ደንበ ናይተን ውድባት ከመይ ይሕይል ከም ዝነበረ ርኢናዮ። ድሓር እንደገና ብገለ ናይ ናቶም ኣእዳው ምትእትታው እቲ ውድባት ክወርድ ርኢናዮ ማለት እዩ። ክነኣስ ርኢናዮ ወይ ክዳኸም እውን ርኢናዮ ማለት እዩ። ሕጂ እንተ ደኣ እቲ ኣብ ኤርትራ ዘሎ ዲክታቶርያዊ ንምእላይ ቀዳማይ ሕቶና እንድሕር ኮይኑ፣ ምስቲ ኣብ ክልል ትግራይ ዘሎ ህወሓት ብኸመይ መልክዕ ክንሰርሕ ንኽእል? ማለት እቲ ዝሓለፈ ሓሊፉ ኢልና ኣለና፣ ግን ሕጂ ዝተኣማምን መንገዲ እሳቶም እውን ለውጢ ኣብ ኤርትራ ንኽመጽእ ይደልዩን ኣይደልዩን መዚንና ኣቲና ምስኦም ክንገብሮ ንኽእል ለውጢ ናይ ቃልሲስ ኣሎ ዶ? ወይ ከምኡ እንተገበርናስ የቀላጥፈልና ዶ ነቲ ለውጢ ኣብ ኤርትራ ዝመጽእ? ምኽንያቱ ብዙሕ ጥርጠራታት ስለ ዘለና፣ ዋላ ሓደ መዓልቲ እውን ኢሳያስን ማንክን ሓጎስ ክሻን ምስ ህወሓት ዝሓብርሉ መዓልቲ ክመጽእ ይኽእል ይኸውን። ስለዚ ብሰዓት እዚ እንታይ ማለት እዩ? ኤርትራን ህዝባን ጠፊኣ ኣላ ማለት እዩ። ስለዚ እዚታት ቅድሚ ምምጽኡ ንሕና ንህወሓት ካብቲ ዝገበርዎ ናይ ቅድም ገዲፎም ሕጂ ኣብ ካልእ ጥዕና ዘለዎ ኣገባባት ኣትዮም ምሳና ተሓጋገዝቲ ንክኾን ስርዓት እዚ ንኽንኣልዮሲ፣ ሓድሽ ዝምድና ምፍጣር ይኹን ወይ እቲ ዝነበረ ርኽክባት ምምዕባሉ ከመይ ትሪኦ? ኦኬ። እንታይ እዩ እቲ ምስ ህዝቢ ትግራይ ይኹን ምስ ህወሓት ወይ ከዓ ማለሊት ዝምድና ምግባር ማለት ብፅቡቅ ክረአ ዘለዎ እዩ። ምክንያቱ ጥቕሚ ዘይብልካ ዝምድና ኣይትገብርን ኢኻ። ንሕና ዝምድና ክንገብር እንተ ደኣ ኮይና ምስኦም ተዛሚድና ክንረኽቦ ንኽእል ጥቕሚ ከም ዘለና ስለ ንፈልጥ እዩ። ንሶም እውን በቲ ሓደ ወገን ምሳና ዝምድና ክገብሩ እንተ ደኣ ኮይኖም ካባና ዝረኽብዎ ጥቕሚ ከም ዘለዎም ስለ ዝፈልጡ እዮም። ስለዚ ኩሉ ግዜ ናይ ክልተኣዊ ጥቕምታት እዩ ዘራኽበካ። እቲ ዝነበረ ዝምድና ከም ዝተዳኸመ ይርዳእኒ እዩ። ብመጠኑ ነዚ ምሕያሉ፣ ብዛዕባ መጻኢ ጉዳይ ምስ ክልል ትግራይ ጽቡቕ ዝምድና ምፍጣር፣ ምግባር ኣገዳስነት ኣለዎ። በየናይ ኣገባብ እዩ ናብ ዝለዓለ ደረጅኡ ዝበጽሕ ዝብል፣ ዝተፈላለያ ውድባት ይኹና፣ ብዓብዩ እውን እዚ ሃገራዊ ባይቶ ናቱ ኣሰራርሓ ኣለዎ። በየናይ ኣገባብ ምስኡ ዝምድና ይፈጥር። እዝን እዝን ኢለ ሕጂ ብኸምዚ ብኸምዚ ኢለ ዝገልጾ ነገር ኣይኮነን። ብሓፈሽኡ ግን ምስቲ ሓይሊ እቲ ዝምድና ምግባር ንዓና ንዕኦምን ጥቕሚ ከም ዘለዎ እፈልጥ። እዚ ብዛዕባ ኣብ ህግደፍ ዘለዉ ውልቀ ሰባት ምስ ትግራይ ዘለዎም ናይ ትውልዲ ድዩ ናይ ካልእ ዝምድናታት ኣብ ግምት ኣእቲኻ፣ ነቲ ኣብ መንጎ ህዝቢ ትግራይን ህዝቢ ኤርትራን ክህሉ ዝኽእል ዝምድናታት ምናልባት ከበላሽዎ ወይ እውን ናብ ካልእ መልክዑ ክትሕዞ እዩ ዝብል ካብ ጥርጠራ ሓሊፉ ከተረጋግጾ ትኽእል ነገር ዘለዎ ኮይኑ ኣይስማዓንን። ብኡ ከዓ ክንጠራጠር ኣይንኽእልን ኢና። እቲ ዝበዝሐ ህዝብና ስለ ዝተታለለ፣ ስለ ዝተቐሸሸ እዩ እምበር፣ ውልቀ ሰባት ኣብ ህግደፍ ዘለዉ እኮ ነዛ ዓዲ ክሳብ ክንድዚ ሸንኮለል ኣይመበልዎን ነይሮም። ዝበዝሐ ህዝቢ ደው ኢሉ ነይሩ እንተዝኸውን ኣንጻሮም ሲ ናይ ሓንቲ ደቂቕ ስራሕ እያ ተድሊ ነይራ ነዞም ሰባት እዚኣቶም ምልጋሶም። ስለዚ ህዝብና ከምቲ ናይ ቅድሚ ሕጂ ዝተታለሎ ብውልቀ ሰባት ይኹን ብውልቀ ውድባት ዝታለል ኣይመስለንን። ዝኣክል ተመክሮ ኣጥርዩ እዩ። ብሕጂ ትምስረት ኤርትራ ናይ ህዝቢ ደኣ እምበር ናይ ውልቀ ውድባት ኣይክትከውንን እያ ዝብል እምነት ኣለኒ። ራይት፣ ከማል? ጽቡቕ። ታንክ ዩ። ወዲኻ? እዋ። ኦኬ፣ እሞ እምበኣር ከውፅኣካ እሞ ዋላ ደዊልካ ትኣቱ። ኣራይ። ኣራይ፣ ታንክ ዩ። 88.1 CKDU ቮይስ ኦፍ ኤሪትሪያ። ሕጂ እውን ገና ሕቶን ርእይቶን እንዳተቐበልና ኢና። ሓንቲ ሰዓት ተሪፋትና ኣላ መደብና ንኽንዓጹ። ቅድሚ እዛ ሓደ ሰዓት እዚኣ ደዊልኩም ምሳና ወይ ከዓ ምስ ሓው ተኽላይ ኣብርሃ ሕቶኹምን ርእይቶኹምን ሃቡ። ኦኬ። ከም ገለ ኮይና ወዲቓቶ እያ መስለኒ። ኦኬ፣ ኣብ ላይን እያ ዲኻ ዘላ ሕጂ መን ክብል? ኣነ ባሻ እየ። እንታይ ኣብይና እቲ ሲስተም? ኣብ ኩሉ ድዩ? ኖ፣ ምናልባት በታ ክሮም ትብል እንተ ደኣ ኣብያትኩም ኢልና ነይሩ፣ ኣናውንስ ገይረያ ነይረ፣ ዮሃንስ ናይ ስኒትና። በተን ካልእ መስርሕታት ጌርኩም ክትኣትዉ ትኽእሉ ኢኹም። ክሮም ወላ ብራውዘር እንተ ደኣ ኣብዩሲ፣ ማይክሮሶፍት ኤጅ ወይ ካልኦት ጌርኩም ክትኣትዉ ትኽእሉ ኢኹም እዩ ዝብል ነይሩ እሞ፣ ዝኾነ ኮይኑ እንቋዕ ኢኻ ሓንሳእ ጽንሓኒ። ኣብ ላይን ኣቲኻ ዘለኻ መን ክብል? ሄሎ፣ ፕሮፌሰር ዲኻ? እወ። ሕራይ፣ ባሻ ኣሎ ቅድሜኻ ዶ ትጽበ? እወ፣ ሕራይ። ኦኬ። ጸገም የለን። ጎሄድ ባሻይ። ኦኬ፣ ሕራይ፣ ይስማዕ እንተለ ጽቡቕ እምበኣር፣ ሕራይ። እወ፣ ስማዕ ኣለኻ። ኣብቲ ኣብዩኒ ነይሩ፣ ኣብቲ ላንድላይን ብናይ ኢደ ዝገብር ዘለኹ። ኦኬ። ሰላም፣ ተኽላይ፣ ከመይ ኣለኻ? ከመይ ትኸውን? ኩልኹም ከመይ ኣለኹም ገዛ? ኣነ ቁሩብ ክበርሃ ዘለወን ነገራት እየ ክሓትት ማለት እዩ። ኣይ ዶንት ኖው፣ ተባላሽዩ እቲ ሲስተም። ኣብ መንጎ እቲ ኮምፒውተር እንዳጠፍአ፣ ዋላ ላፕቶፕ፣ ዋላ እቲ ዴስክቶፕ ኩሉ ኣብዩኒ። ኦኬ። ብዝኾነ ሕጂ፣ እንታይ እየ ክብል ደልየ ኣነ፣ እተን ሕቶታት ዘለዋኒ፣ ኣብቲ ኣገላልጻ፣ ዓንተወይ እንታይ ይብል ነይሩ፣ እንታይ ሎጂክ ትጥቀሙ ነይርኩም፣ ብድሕሪኡ ዝበልኩሞ እኳ ኣይፈልጥን እየ። ኣብ መንጎ ትግራይን፣ ተኽላይ ከመይ ኣለኻ ምስ ስድራ ቤትካ? መጀመርያ ጽቡቕ ክትህሉ ተስፋ እገብር። ሬድዮ ዲኻ? እወ፣ እወ። ሬድዮ ባሻይ። ከመይ ኣለኻ ባሻይ? ጽቡቕ ኣለና፣ እንቋዕ ደሓን መጻእካ። Thank you, thank you. ትግራይን ኢትዮጵያን፣ ናትና ኩነታትን ከተወዳድር ከለኻ እንታይ ኢልካ ነርካ? እንታይ ኢልኩም ነርኩም? ሓደ ሎጂክ ኣምጺእልካ። ናይ ጸላኤ ጸላኤ ፈታዊ እዩ ዝብል ማለት እዩ። ሕጂ እዚ ኣበሃህላ እዚ ኩሉ ግዜ ክሰርሕ እዩ ማለት ኣይኮነን፣ ግን ብኣንጻሩ ሎጂክ ኣሎ ማለት እዩ። ስለዚ እቲ ብኣንጻሩ ዘሎ ሎጂክ ድማ ናይ ጸላኤ ፈታዊ ከኣ on the flip side፣ ጸላኤ ክኸውን ይኽእል እዩ ማለት እዩ። ሕጂ ኣብዚ ሰዓት እዚ ከም ኣነ ዝርድኣኒ፣ ኣብይ ዝገብረና ዘሎ ተሻሪኹ ምስ ኢሳያስ ቀሊል ኣይኮነን ማለት እዩ። ንንብረትና ነቲ ክትዛረብሉ ዝጸናሕኩም ኩሉ ዓሰብና ድዩ ባሕርና ድዩ ገለና ድዩ ክሳብ ብግብሪ ደረጃ ሲ ዝገብርዎ ዘሎ ስጉምትታት፣ ቀሊል ኣይኮነን። ዳመጅ ዓቢ ፈጢሩልና ኣሎ። ንሱ ከኣ እዩ ንህዝብና ሕጂ ዘለዓዕሎን ቀጨውጨው ኢልዎ ዘሎን ማለት እዩ። ነዚ ሕጂ፣ ብፍላይ ንህግደፍ ወይ ንኢሳያስ ጥራሕ ካብ ኣብይ ነጺልካ ከም ጸላኢ ክትቆጽሮ ምፍታን ከመይ ጌርካ ኢኻ ንዕኡ መሪጽካ ማለት እዩ? እቲ ብኣንጻሩ ዘሎ ሎጂክ ከ ንምንታይ ክትጥቀመሉ ዘይከኣልካ? ካልኣይ ነገር፣ እቲ ምስ ትግራይ ዘሎና ኮኔክሽን ካብ ኢትዮጵያ ወጻኢ ብዝኾነ መንገዲ ኢና ክንጥቀመሉ። ምኽንያቱ፣ እሳቶም ኢትዮጵያውያን እዮም፣ ኣብ ኢትዮጵያ እዩ ሽግር ወሪድዎም ዘሎ። ንዕኡ ድማ ከመዓራርዮም ዝኸዱ ዘለዉ ዲፋይንድ ዝኾነ ናይ ምንጻል ክስታይ ግን የብሎምን። ክንቃለስ ኢና ንሕና ንጭቆና ንሽግርና ክንቃለስ ኢና ከም ቀደምና በሃልቲ እዮም ዘለዉ እምበር ዘይኢትዮጵያውነቶም ኣየርኣዩን ማለት እዩ። ኤግዛክትሊ። ሕጂ ንሕና ምስ ሓንቲ ሃገር ዝኾነት ኣይኮናን እቲ ምስ ኢትዮጵያ ክህሉ፣ ምስ ትግራይ ክህልወና ዝኽእል ዝምድና ማለት እዩ። ስለዚ ነዚ እውን ክትገልጾም ከድሊ እዩ ማለት እዩ። እዚ ተመክሮ እዚ ከዓ ስለ ዝሓለፍናዮ እየ ዝሓተካ ዘለኹ። ምኽንያቱ፣ ሓደ ውድብ ምስ ሓደ ውድብ ተሻሪኹ ሲ ታሪኽ እንታይ ከም ዝገበረ ኣረዲኡና እዩ ማለት እዩ። ካልኣይ ነገር እቲ ብዛዕባ እቲ ናይ ዶብና ዘሎ ጉዳያት ንባዕሉ፣ ኩለን ውድባት ናይ ተቃወምቲ ውድባት ኤርትራ ኣብ ኣዲስ ኣበባ ከለዋ፣ ዝወርደን ነበረ ሽግራት ናይ ኣፈላሊኻ ምርኣይ፣ ሓለፋታት ናይ ገሊአን ውድባት ከም በዓል ኩናማ ዝኣመሰላ ዝግበር ዝነበረን ብማዕርነታዊ መንገዲ ትሪት ዘይምግባሮም ኣብ ስልጣን ከለዉ ማለት እዩ። እንደገና እውን ብዛዕባ እቲ ናይ ዶብ፣ ተቐቢሎሞ ከብቅዑ እንድሕር ኮይኖም ኣብ ቴክኒካል ዝኾነ ነገራት፣ ኣድሂቦም ከደናጉይዎ ምኽኣሎም እሞ ኣብዚ ሓደጋ እዚ፣ ክመጽእ ምኽኣሉ እውን ተሓተትቲ እዮም በሃላይ ኣነ። ነዚ ከመይ ጌርካ ትሪኦ? ምኽንያቱ ፓወር ነይርዎም፣ ሕጂ ግን እቲ ናይ ሙሉእ ኢትዮጵያ ፓወር ዝነበሮም ክህልዎም ሽዑ እቲ እዋን እቲ ሜዳ ስዒሮም ስለ ዝኣተዉ፣ ዋላ ህግደፍ እውን ስልጣን እንተሓዘ ሜዳ ስዒሩ ኣትዩ፣ ክሳዕ ሓደ ትራንዚሽን ንኸይድ ዋላ ሓንቲ ሽግር ኣይምነበረን። ናቶም እውን ኣብኡ ምህላው ጸገም ኣይምኾነን ነይሩ። ኣብ ትራንዚሽን እዩ ጸገም። ስለዚ ኣብቲ ስልጣን፣ ሙሉእ ስልጣን ኣብ ዝነበሮም ንኢትዮጵያ ክቆጻጸሩ ዝኽእልሉ ዝነበሩ መንገዲ ክሳዕ ሶማል ከድካ እውን ስጉምቲ ናይ ምውሳድ ዝለዓለ ደረጃ ክሳይ ዝነበሮም፣ እቲ ናይ ኤርትራ ኩነታት ክፈትሕዎ ዴፊኒቲቭሊ ብድኾነ ይምጻኣዮም ኢሳያስ ብዘየገድስ ክሕንጸጽ ኣለዎ፣ ኢሎም ነቲ ቴክኒካል ዝኾነ ነገራት ዳሕራይ ክመዓራረ ዝበልዎ ብድሕሪኡ ናብኡ ክንኣቱ ዘይምግባሮም ሕጂ ኣብዚ ዘለናዮ ኩነታት፣ ተሓጺሮም ተሪፎም ዘለዉ ንኩላህና ዝጎድእ ኮይኑ ተረኺቡ ዘሎ። ነዚ ከመይ ጌርካ ክትመዝኖ ኢኻ ነቲ ታሪኽ ማለት እዩ። ምኽንያቱ ታሪኽ ስለ ዘገድሰና እዚአን ሓንቲ ማለት እዩ። ካልኣይቲ እንታይ እዩ? ብዛዕባ እቲ ፍራንክፈርት ልዒልኩሞ ዝነበርኩም ናይተን ውድባት ካብ መሪሕነተን ዲስኮኔክትድ ብዝኾነ መንገዲ ድየን ተራኺበን? ኣለና ናብኡ ምባል ብቑዕ ኮይኑ ዶ ይመስለካ? ክሰላ፣ ክሰላ፣ ንሳቶም እውን ኣባላትና እዮም፣ ንሳቶም እውን ናትና እዮም። ንስኻ ኣቦ ወንበር ከም ምዃንካ መጠን ብደይ ኣፍልጦ ናትካ ዝተገብረ ድዩ? እዚ ጉዳይ እዚ ከመይ ትግምግሞ? እቲ ትሬድ ኣብ መንጎ መሰረታትኩምን ኣብ መንጎ ኣመራርሓኹምን ዘሎ ገመድሲ ከመይ ኢኻ ክትግምግሞ? እንታይ እዩ? ተበቲኹ ስለ ዝኾነ ድዮም ድላዮም ዝገብሩ ዘለዉ? ዋላስ እሱ እናሃለዎ ከሎ እስኹም ስቕ ኢልኩም ርኢኹሞም? ብኣፍልጦኹም እዩ ደሓን ግበሩ ኢልኩሞም ዲኹም? ዋላ ከመይ? እዚ ቬግ ዝኾነ ነገራት እዩ። ኣብ ውሽጡ ድማ እንታይ ኣለዎ? ንኣብነት እተን፣ ኣብ ፍራንክፈርት ናይ EPDP ሰሚረን ዝነበራ፣ ዋላ እኳ ንዓኹም ዝምልከት እንተደይኮነ፣ በዓል ሰለስተ እየን ነይረን ማለት እዩ። ከም በዓል ሕድሪ፣ ናይ EPDPን መን እያ እታ ሳልሰይቲ ነበራት። ሕጂ ሽመን ኣብኡ፣ ሕድሪ መን ኢኻ ትብላ ሕድሪ ዝብል ተጻሒፉ ኣሎ። በዓል፣ መን ኢኻ ትብሎ ዝመርሕዎ ዋሽንግተን ዘሎ ማለት እዩ። እንታይ እዩ እዚ ኩነታት ሕርኽርኽ ዝበለ ነገራት? ከመይ ጌርኩም ተረዲእኩሞ ኣለኹም? ክሊር ኣይኮነን፣ ስቕ ኢልካ ክሕለፍ ዘለዎ ጉዳይ ኣይኮነን ማለት እዩ። ምኽንያቱ ኦኬ። ክትንክፎ እዩ ነቲ ሓድነትኩም። ሳልሳይ ሓዘለይ። ራብዓይ ማለት እያ እዚኣ፣ ሕጂ ሰለስተ ሓቲትካ ኣላ። ራብዓይ ድያ? ኦኬ። ሕጂ፣ ኦኬ፣ ራብዓይ ድማኒ ትግራይ እንተ ደኣ ንዓና ክሳይ ክኾኑ ኮይኖም፣ ምስኦም እንድሕር ጠጠው ክንብል ኮይንና፣ ከም ሓንቲ ነጻ ዝኾነት ሃገር ወሲድና ዲና፣ ክንወስዳ እሞ፣ እሞ ድማ እንተ ደኣ ብሓቂ ንዓና ዝድግፉ ኮይኖም፣ ልኡላውነትና ዝድግፉ ኮይኖም ሲ፣ ኣብ ማእከል ሃገሮም ጸረ ናትና ሃገራዊ ትሕዝቶታት ዝንቀሳቐሱ ሓይልታት ፕላትፎርም ክኸፍትሎም፣ ብእውጅ ደረጃ፣ ብቅሉዕ ደረጃ ሲምፖዚዮም ክኸፍትሎም ከለዉ፣ ከም በዓል ትግራይ ትግርኚ፣ ከም በዓል፣ ኣጋእዝያን ዝኣመሰሉ ነገራት እዚኣቶም ክዋስኡ፣ ጸረ ኤርትራ ዝኾነ እንታይ ዝበሃል ትሕዝቶታት ሒዞም ክዋስኡ ክፈቕድሎም ከለዉ፣ ከመይ ጌርኩም ትርእይዎም? ኣብ ምንታይ ኮስችን ማርክ ተእትውዎ ነዚ? የቐንየለይ። በዚሑ ከም ዘሎ ርድኣኒ፣ ግን ሒዝካያ ትኸውን ትኽእል ኢኻ። ምኽንያቱ ክትከታተሎ ዝጸናሕካ፣ መስርሕ ስለ ዝኾነ ኣይክጽግመካን ኢለ እየ። ኦኬ። ፕሮፌሰር፣ ስቲል ክጽበ ኢኻ ነዘን መልሲ። Is that okay? ሕራይ፣ ወይ ኦኬ። ሓንቲ ተቐዳመይቲ ትግራይን ኢትዮጵያን ኤርትራን ብዝብል ልዒልዋ ነይሩ። ዝክራ ዲኻ? እወ፣ ኤርትራን ሕጂ ትግራይን፣ ሕጽር ዝበለ ጉዳይን፣ መልስታት እንዳሃብካ ኺድ፣ ምኽንያቱ ግዜ እውን ክትኣኽለና እያ፣ ካልእ ሕቶ ከይወዳእና። ሕራይ፣ ብኸምኡ ጌርካ እንተተሓዝካኒ ጽቡቕ እዩ። መዓት መጅሙዕ ነገራት እዩ ፈንዩለይ ዘሎ ባሻይ። By the way፣ ባሻይ፣ ከመይ ኣለኻ? እንኳዕ ከኣ ድምጽኻ ሰማዕና። እቲ ጉዳይ ብፍላይ ድሕሪ ኣብይ ኣብ ስልጣን ምምጻእ ኣጸቢቑ ሓላሊኽዎ እዩ። እቲ ኣተሃላልዋ ናይ ተቃወምቲ ውድባት ዝነበረ እውን፣ ገለ ለውጥታት ክገብር፣ ተገዲዱ እዩ። ኣብዚ ሕጂ ዝኸይድ ዘሎ፣ ከም ዝበልካዮ ብሰለስተ ክንሪኦ ንኽእል። በዚ ህግደፍ ኣሎ፣ በቲ ናይ ማለሊት ናይ ወያነ ኣሎ፣ በቲ ሓደ ወገን ናይ ኣብይ ኣሎ። ነዚ ብኸመይ ኢና ንሪኦ ክንብል ከለና፣ እቲ ናይ ህግደፍ ገዲፍካ፣ እቲ ሰንትራል ጋቨርንመንት ናይ ኢትዮጵያ፣ ልክዕ፣ ምስ ስርዓት ህግደፍ ኣላይን ከም ዝገበረ ዘጠራጥር ኣይኮነን። ብኡ መሰረት እውን ንናትና ኣተሃላልዋ ናብ ትሕተ ባይታዊ ኣተሃላልዋ ቀይርዎ እዩ። ንሕና ምስ ናይ ክልል ትግራይ ዝምድና ክንገብር ኣለና፣ ንሱ እዩ መዋፅኦና ክንብል ከለና፣ ትግራይ ኣካል ኢትዮጵያ ምዃና ኣጸቢቕና ንፈልጥ። ከም ክልል ግን ዋላ እውን በቲ ዘለዎም ናቶም ኮንስቲቱሽን ናታ ነብሰ ነጻ ዝኾነ ኣሰራርሓ ኣለዋ። ግን ከዓ ነቲ ሰንትራል ጋቨርንመንት ዘይሃሲ እንተኾይኑ ጥራይ እዩ። ስለዚ ንሕና ኣብ ትግራይ ክንህሉ ምስኣቶም ዝምድና ክንፈጥር ክንብል ከለና፣ ምናልባት ብእውጅ ዘይክኸውን ይኽእል። ግን ሓንቲ ነገር ክንፈልጦ ዘለና፣ መንጠሪ ባይታና ትግራይ ምዃኑ ነዚኣ ክንክሕዳ የብልናን። Under any circumstance፣ ክሳብ መሪሕነት ክልል ትግራይ ዝፈቐደልና፣ ንሕና ባህግና እዩ ኣብኡ ክንህሉን ዝምድና ምስኦም ክንገብርን። እንተዘይኮይኑ፣ ትግራይ ኣካል ኢትዮጵያ ምዃና ንፈልጥ ኣለና። At the end of the day እውን እቲ ዝለዓለ ውሳነ ዝውሰን በቲ ፌደራል ጋቨርንመንት እዩ። ምስኡ ብኸመይ ይሳነ፣ ብኸመይ ኣገባብ ጌርካ ኢኻ ትሰርሖ ግን፣ ገለ ሚንስ ክፍጠር ኣለዎ። ሓደ ነገር ክፍጠር ኣለዎ። ምስዚ ሓይሊ እዚ ኮይንና ንሕና ቃልስና ክንቅጽል። ኣብቲ ካልእ ብዛዕባ እቲ ናይ ሓንሳእ ኣብዚኣ፣ ተኽላይ፣ ቁጽሪ 1ን ቁጽሪ 2ን ዲኻ ብሓንሳእ መሊስካየን ዘለኻ ሕጂ። Very interesting question። እዛ ሓንቲ ሕቶ ኣነ ዘይረኣኽዋ ኣልዒልዋ ዘሎ ተኽላይ፣ I mean ባሻይ። እወ። ኢትዮጵያ ወይ ትግራይ ኣካል ናይ ኢትዮጵያ ኮይና እያ ትቃለስ ዘላ። ምናልባት እንተጸጊምዋ ንኽንጸል እንተዘይኮን፣ ምናልባት እዚ ኣብ ዝመጽእ ዘሎ ኤሌክሽን ሓደ ነገር ተዘይኣጋጢሙ፣ ኣካል ናይ ኢትዮጵያ ኮይና እያ ትቃለስ ዘላ። እዚ ዓባይ ሕቶ እያ ሓቲትዋ ዘሎ። ነዚኣ ሕጂ መንግስቲ ዘይኮነት ክልል ትግራይ ስለ ዝኾነት፣ ፌደራል ጋቨርንመንት ስለ ዘይኮነት፣ ንሕና ንዓኣ ብኸመይ ኢና ክንፈልጣ? ከም ሃገር ከይንፈልጣ፣ ሃገር ኣይኮነትን፣ ፕሮቪንስ ናይ ኢትዮጵያ እያ። ምስኣ ተሻሪኽና ንገብሮ፣ እቲ ዝዓበየ ሓይሊ ክህልዎ ዝኽእል ከኣ እቲ ፌደራል ጋቨርንመንት እዩ። እቲ ፌደራል ጋቨርንመንት ደኣ ሓይሉ ነቲ ንሳ ኣብ ሃገራ ኮይና፣ ኣብ ሃገርና ኮይና ክንንቀሳቐስ፣ ኣብ ሃገራ ኮይና ክንንቀሳቐስ ንደልዮ ሽርካ ናይ ኢሳያስ ስለ ዝኾነ ነቲ መንገድታት ክዓጽዉ ይኽእሉ እዮም። ከመይ ኢና እዚኣ ክንሪኣ? ከተብርሃለይ ደልየ ኣነ። እወ፣ ኖ፣ ኖ፣ እቲ ሓንሳእ እስከ ጽናሕ። መን ኢኻ ወጺኻ? ባሻይ ኣለኻ ዶ? ባሻይ? ኦኬ። ባሻይ ወጺኡ። ኦኬ። እወ። እንታይ እቲ ኢሹ፣ እቲ ጉዳይ ቀሊል ኣይኮነን። ብኸመይ ጌርካ ኢኻ ምስ ክልል ትግራይ ዝምድና ትገብር ዝብልሲ፣ as far as ትግራይ ኣካል ኢትዮጵያ ዝኾነት፣ እሞ እቲ ፌደራል ጋቨርንመንት እውን፣ ማለተይ፣ ነቲ ናትና ምህላው ክሳብ ዘይደለዮ፣ ብኸመይ ኢና ኣብ ትግራይ ክንህሉ ዝብል ቀሊል ከም ዘይኮነ ርዳእኒ እዩ። እዚ ኸዓ ነዊሕ መጽናዕቲ ዘድልዮን ነዊሕ ምውኽኻስ ዘድልዮን ኣተሃላልዋኻ እንታይ ክመስል ኣለዎ ክውሰን ዘለዎ ጉዳይ ስለ ዝኾነ፣ I don't think ኣብዚ ሕጂ ዲስካስ ጌርና በዝን በዝን ክግበር ይኽእል እዩ ንብሎ ጉዳይ ኣይኮነን መስለኒ። ኦኬ። ሓንቲ ሕጂ ተገድሰና ግን ንሕና ምስ ክልል ትግራይ ዝምድና ክንገብር ንደሊ ዶ የገድሰና ዶ ዝብላ እዩ። ግርም። ሕጂ ከዓ ፖዚቲቭሊ ኣብዛ ናይ ፍራንክፈርት ንሕለፍ እምበኣር፣ ከምዚ ተኾይኑ ግዜ ክንቁጥብ ምእንታን መልስኻ ተረዲእኒ ኣሎ። ንሳ እውን ሓንቲ ኢንትረስቲንግ እያ እዛ ሓቲትዋ ዘሎ። ኣብ ላይን ኣእቲካ ዘለኹ መን ክብል? እትወና ኣነ ባሻይ ኣብዛ ላንድላይን ኣብያትኒ ሓንቲ ጠፊኣ። ኦኬ፣ ኣቲኻ ኣለኻ። እታ ናይ ፍራንክፈርት እንታይ እያ ትብል ዘላ? ከምዚ ኣንተወይ ኣቐዲምና ዝጠቐስናዮ፣ ሓደ 14 ዝኾና ኣብ ናይ ፍራንክፈርት ዘሎ ኣባላት ናይ ደንበ ተቃወምቲ ንናይ ስምረት ሰሚናራት ኣካይደን ወዲአን ኣለዋ። እዚ ከምዚ ሕጂ ኣነ ክሓተካ ጸናሕኩ፣ ንስኻ እዚአን እዚአን ክብለካ ኣለኹ፣ እዚአን ምሳና ኣለዋ፣ እዚአን ምሳና ኣለዋ ኢኻ ትብል ነርካ። እሞ ናይ ባሻይ ሕቶ፣ እዚስ ካብ ናታትኩም ፍልጠት ወጻኢ ድዩ ተገይሩ ወይስ ከመይ እዩ ትብል ሕቶ እያ። ኖ፣ ኖ፣ ሕጂ እቲ ካባና፣ ካብ ኣፍልጦና ወጻኢ እዩ ኣይኮነን ቅድሚ ምባለይ፣ ኣነ ከም ሰበይ ርእየዮ፣ እቲ ፖስት ምስ ገበርዎ፣ ንገለ ገለ ውድባት እውን ተወኪሰ ነይረ። ኣትሊስት ክልተ ውድባት ደዊለ ሓቲተዮም፣ ከመይ እቲ ጉዳይ ገለ ኢለዮም። ኖ፣ ኖ፣ እዚ ጉድዊል፣ ንጽቡቕ ኢንተንሽን ኢሉ ዝተገብረ፣ ኣብቲ ከባቢ ዘለዉ ኣባላት ውድባት ዝገበርዎ ሰሚናር ደኣ እምበር፣ ውሳነ ናይተን ውድባት ወይ እውን ነተን ውድባት ዝጻረር፣ ንዐን ቻለንጅ ዝገብር ኣይኮነን። The only thing ንሳቶም ብዛዕባ ኣድላይነት ናይ ሓድነት ዘትዮም፣ ብዛዕባ ውሑዳት ነጥብታት እውን ከመይነት ናይ ሓድነትን ድሕሪ ምስምምዖም፣ ነንዝምልከቶም ውድባት እውን እዚ መልእኽቲ እዚ ከመሓላልፉ ክምሕጸንወን፣ ነተን ውድባት እውን ናብ ሓድነት ክመጻ ተላብዮም እዮም ጥራይ ከይዶም። እዚ ምንም ዋላ ሓንቲ ዘሰክፍ ኣይኮነን፣ ንሕና እውን ብጽቡቕ ኢና ርኢናዮ ዝብል መልሲ እየ ረኺበ ካብተን ውድባት። ኣነ ክሪኦ ከለኹ ጽቡቕ እዩ። ንኣብነት ሕጂ ኣብ ቶሮንቶ ድዩ ኣብ ቫንኩቨር ድዩ ዘለዉ ተቓወምቲ ብሓንሳእ ተኣኪቦም ምዝታይ፣ ሓደ ውሳነ ከዓ ወሲኖም ምውፃእ፣ ልዕሊ ተን ውድባቶም ከይዶም ወይ ከዓ ነቲ ትእዛዝን መምርሕን ናይተን ውድባትን ጥሒሶም ከይዶም ኣየስምዕን እዩ። ሲምፕሊ ነቲ ግዜና ዝጠልቦ ዘሎ ጉዳያት እዮም ዘቃልሑ ዘለዉ። ኣነ ብኸምኡ እየ ተረዲኤዮ። ያ፣ ግን ኣብታ ሕቶ ናይ ባሻይ እንተ ደኣ ተመሊስካ፣ ከምዚ ኣብዚ ኣብ ናይ ጀርመን ሰልፊ ተገይሩ ዘሎ፣ ከም ዋላ እኳ ኣብ ጀርመን ዝርከባ ደንበ ተቃወምቲ ይኾና ደኣ እምበር፣ እተን ዓበይቲ ተጋደልቲ፣ እተን ዓበይቲ ተቃወምቲ ናብኡ ኮፍ ኢለን ኣለዋ። ለምሳሌ ሰልፊ ዲሞክራሲ ህዝቢ ኤርትራ ዶ፣ ተጋድሎ ዲሞክራሲያዊ ግንባር ዶ፣ ግንባር ሃገራዊ ድሕነት፣ በዓል ስድሪ፣ በዓል ሲዲኤ፣ እዚአን ኩለን ኣብዚ ኮፍ ኢለን ከለዋ፣ ብኸመይ ዓይነት መንገዲ ኢኻ እዚ ጉድዊል እዩ፣ ጉድ ዊሽ እዩ ትብሎ ዘለኻ? ንስኻትኩም ሲ ኣይትፈልጡን ነርኩም ማለት እዩ ከም ዝዘራርባኻ? እንታይ እዩ እዚ ርኢኻ ብመሪሕነታት ናይተን ውድባት ሓንሳብ ጽንሓኒ፣ ሓንሳብ። መን ኢኻ ወጺኻ ኣጆኸ? ባሻ ኣለኻ ዶ? ባሻ ይኸውን። ኣለኹ። ፕሮፌሰር? ኦኬ። ነዊሕዎ ወጺ ማለት እዩ ፕሮፌሰር። ኦኬ። ቀጽል። እዚአን ርኢኻ እቲ ዝተገብረ ኣኼባታት በተን ውድባት ወይ ብኣመራርሓ ናይተን ውድባት ዝተዓደመ ነይሩ እንተዝኸውን፣ ኣሎ። ንሰምዓካ ኣለና። ወዲ ዓንደር ክትጸንሕ ኢኻ ሕጂ ወይ ጸኒሕካ እቶ። ኦኬ፣ ቀጽል። ያ፣ እዚ ዝተገብረ ናይ ጀርመን በተን ውድባት፣ ብኣመራርሓ ናይተን ውድባት ዝተዓደመ ነይሩ እንተዝኸውን፣ ሓደ ሓድሽ ምትእኽኻብ። ኦኬ። ተቐጽል ዶ? ያ፣ ቀጽል። እወ፣ እዚ እቲ ኣብ ጀርመን ተገይሩ ዝበሃል ዘሎ ብኣመራርሓ ናይተን ውድባት ዝተዓደመ ናይተን ውድባት ኣኼባ ወይ ከዓ ሰሚናር ነይሩ እንተዝኸውን፣ ሓድሽ ምትእኽኻብ ይግበር ኣለዎ ምበልና። እዚ ግን ከምኡ ይኮነ። ሲምፕሊ እቶም ስሩዓት ናይተን ተቃወምቲ ሓይልታት ንምውኽኻስ ብዛዕባ ሓድነት ብኸመይነት ዝብል ንምድህሳስ ዝገበሮ ኣኼባ እዩ። እዚ ኸዓ ካብ ጉድዊል ሓሊፉ ካልእ ሽም ክወሃቦ ዝኽእል ኣይኮነን። ዋላ ኣብቲ ጽሑፎም እውን ነንዝምልከቶም ውድባት እዚ መልእኽቲ እዚ ከተሓላልፉን ጽቕጠት ክገብሩን እዩ ዝብል። ንዓና ከምዚ ክግበር ኢሉ ዝሓበረና የለን። ብውጽኢቱ ከዓ ምንም ዝተሰማዓና ሕማቕ ነገር የለን። ብኸምኡ ጥራይ ክምልሶ ዝኽእል። ኦኬ፣ ቴንክ ዩ። ኣብ ላይን ኣእቲካ ዘለኻ ሕጂ መን ኢኻ? ኣነ። ኦኬ፣ ፕሮፌሰር ተመሊስካ? እወ፣ ነዊሕ ግዜ። ባሻይ፣ ከመይ ርኢኻያ? መታን ግዜ ክንቁጥብ። እንታይ ኢልካ? ከመይ ርኢኻያ እቲ መልሲ? ከም ዘይፈልጡ ኣረጋጊጹ ኣሎ። ማለትሲ ብወግዒ ነተን ኩለን ደንበ ተቃወምቲ ዕድመ መጺኡ ይገበር ዝተባሃለ ዘይኮነሲ፣ እቶም ኣብ ጀርመን ዘለዋ ደንበ ተቃወምቲ እየን ተሳቲፈንኦ እዩ ዝብል ዘሎ። እወ፣ ሕጂ እሞ በሪህለይ ዲስኮኔክትድ ከም ዝኾነ ካብ ኣመራርሕኦም በሪህለይ ኣሎ። ዳሕራይ ነናትና ኢቫሉዌሽን ክህልወና እዩ ማለት እዩ። ኦኬ። ግን ኣይተወደአን ሕቶታት። ሒዝካዮ ዘለኻ ዋላ ሒዝዎ ኣሎ እሱ? ኖ፣ ቁፅሪ 1ን ቁፅሪ 2ን ብሓንሳእ ተመሊሰን እንድየን። ቁፅሪ 3 ናይ ፍራንክፎርት እያ። እታ ቁፅሪ 4 እውን ከም ሓንቲ ነፃ ዝኾነት ሃገር ዲና ንትግራይ ክንሪኣ ትብል፣ ኣብቲ ቁፅሪ 2 ኣተኻኺሉ ስለ ዝመለሰን፣ ኣብ ክልተ ሕቶታት እየን። ዘይበርሀ ነገር እንተሎ ንባሻይ ሕተቶ እሞኒ ይሕተተኒ። ሕራይ። እምበኣር ሓንሳእ ባሻይ ኣይትውፃእ ዕድል ክህቦ ንፕሮፌሰር ነዊሕ ተፀቢና እዩ። ፕሮፌሰር መንግስተኣብ፣ go ahead። ኣቤት፣ ኣቤት፣ ኣለኹ። Go ahead ሰላም፣ እምበኣር። ያ፣ ጽቡቕ ዝርርብ እዩ። ግን ብዛዕባ እዛ ናይ ስትራቴጂካዊ ዓላማ ብድሕሪ ሕጂ ሲ እንታይ ክንገብር ኣለና ወይ ብኸመይ ኢና ክንከዶ ድሕሪ እዚ ስርዓት እዚ ማለት እዩ። እዚ ስርዓት እዚ ብዙሕ መዘዝ ዘለዎ ስርዓት እዩ። እዚ ምናልባት ንዓና ሕጂ ኣብኡ ገና ስለ ዘይበጻሕና፣ እቲ ኩነታት ምናልባት ካባይ ጀሚሩ ቁሩብ ህስስ ብዝበለ መንገዲ ይረኣየና ይኸውን እምበር፣ ሓደገኛ ዝኾነ ስርዓት እዩ። ካብቲ እንታይ እዩ ዝበሃል፣ ካብ ክፉእ ክገብሩኻሲ ክፉእ ሓድጊ ክሓድጉልካ ይኸፍእ ዝበሃል ነገር ኣሎ። ሕጂ ብዛዕባ ናይ ትግራይ እንዲኹም ኣልዒልኩሞ፣ ኣነ ግን እንታይ ምበልኩ፣ በቲ ዓንኬል ማለት በቲ ሙሉእ ብሙሉእ ዘይንሪኦ፣ ስለምንታይ ኢና ብፖለቲካ ጥራይ ንሪኦ? መጀመርያ ብረብሓና ክንሪኦ ኣለና። ሓደ ብቁጠባዊ ረብሓ፣ ብኩሉ ብዙሕ ረብሓታት ክንሪኦ ኣለና። ምክንያቱ እቲ ዝድለ ቁጠባን ፖለቲካን ተማላሊኡ ዝኸይድ ስለ ዝኾነ፣ እቲ ሓደ ብዘይካ እቲ ሓደ ሲ ከስልጥ ኣይክእልን ክልቲኡ። ስለዚ ንሕና ሓደ ሪያሊቲ ወይ ውድዓዊ ነገር ክንሪኦ ዘለና እንታይ እዩ? ቅልጥፍ እየ፣ ቅልጥፍ ኢለ ክብል እየ። እንታይ እዩ? እዞም ትግራይ፣ ህዝቢ ትግራይ ሲ ኣበይ እዩ ዝነብር? እስኪ ቁሩብ እሞ ረኣይዎ፣ ኣበይ እዩ ዝነብር? ምናልባት ካብታ ሃርትላንድ ናይ ኤሪትራ ኣስመራ ማለት እዩ፣ ካብኡ እስኪ ክንደይ ኪሎ ሜትር ርሒቑ ዘሎ ዝበዝሕ ህዝቢ፣ ወይ ካብቲ ዶብ፣ ብዶብ ብዓዲ ኳላ፣ ብሰንዓፈ ዶብ ሲ ክንደይ ርሒቑ ዝነብር? እቲ ዝበዝሕ 70% ህዝቢ ትግራይ ካባና ካብ 150 ኪሎ ሜትር ዘይርሕቕ እዩ ዝነብር። እዚኣ ክትርእይዋ ኣለኩም። ፈቲና ጸሊእና፣ ደሊናዮ ደሊናዮ ሲ፣ እቲ ናትና ኣሰራርሓ ፖለቲካን ቁጠባን ካልእን ሲ ስትራቴጂካዊ ረብሓና ብዘምጽእ መንገዲ ክኸውን ኣለዎ እምበር፣ ብናይ ቅርሕንቲ ፖለቲካ ብዙሕ ግዜ ኣብ ዘብጽሓና ይብሉን። ምኽንያቱ ታሪኽ እውን ይነግረና እዩ። ካብ ካልኣይ ውግእ ዓለም ጀሚሩ፣ ካብ ቀዳማይ ውግእ ዓለም ጀሚሩ እኳ ድሓር ኣትሊስት ኣብዚ ናይ ትማሊ ዝነበረ ታሪኽ እንተርኢና፣ በዓል ራሻ እንታይ እዮም ገይሮም? ምስ ኣብ ፖላንድ ዝነበረ ጀርመንን ራሻን፣ ጀርመንን ካልኦትን ብዙሕ ብዙሕ ከነምጽእ ንኽእል ኢና እሞ፣ እቲ ቀንዲ ነገር ግን ንኣብነት ሕጂ ጀርመናውያን እንታይ እዩ ዘርብሓና ኢሎም ስለ ዝሓስቡ እምበር፣ ሓደ ካብ ሓደ 60 ወይ 40% ካብ መሬቶም እዩ ተወሲድዎም ይነብሩ ኣለዉ። ተቐቢሎሞ፣ ምኽንያቱ እቲ ጌጋታቶም ተሳዒሮም፣ ስዑር ከዓ ኩሉ ግዜ መቸስ እንካን ሃባን ስለ ዘሎ ግድን ክምእዘዝ እዩ። ግን ኤኒወይ ንሳቶም ግን ቪንዲክቲቭ ገይሮም ወይ ስኖም ነኺሶም ቀዳማይ ውግእ ዓለም ዝተገብረሎም ወጽዓ በተን ዕዉታት ሃገራት ካልኣይ ግዜ ኣልዒሎም፣ ግን እንደገና እውን ኣይጠቐሙን። ሕጂ ግን ተረዲኦሞ ኩሉ ነገር። ሕጂ ከዓ እንታይ እዩ ዝብል ዘለኹ ብሓጺሩ፣ እቲ ፖለቲካን ቁጠባን፣ ፖለቲካን ማሕበራዊ ናብራን ወዘተ ተመላሊኡን ተሓባቢሩን ንኸይድ ስለ ዘሎ ዝኾነ ሲ ጽቡቅ ጌርና እንተሓሰብናሉ ንኸይድ። ንሕና እንታይ ግድሰና? እታ ቀንዲ ነገር ግን ክንሓስበላ ዘለና ሲ ነቲ ዝመጽእ ግዜ እዩ። ምናልባት 1000 ዓመት፣ 2000 ዓመት፣ 500 ዓመት፣ 100 ዓመት ክኸውን ይኽእል፣ 50 ዓመት እውን ክኸውን ይኽእል። ስለዚ ከመይ ጌርና ኢና ነታ ዓድና ነቲ ንሕና ንደልዮ ከነማዕብላ? እንተ ደኣ ምዕቡል ዓዲ ሒዝና፣ ጸገም ኣይክህልወናን እዩ። ሲንጋፖርን ማሌዥያን ብዙሓት ሃገራት እውን ክንጠቅስ ንኽእል ኢና። ካልኣይ ካቲ ናይ ትግራይ ናይ ሃገርነት ድዩ ዋላ ኣብ ትሕቲ ኢትዮጵያ ኮይና ወይ ሃገር ኮይና ዋትኤቨር፣ ብዙሕ ምልክታት፣ ብዙሕ ኣብነታት ኣሎ። ንኣብነት ሶማሊላንድ ኣሎ። ሶማሊላንድ እኮ ካልኦት ሃገራት ከይፈተዋ ካልኦት ሃገራት መፅአን ይራኸባ ኣለዋ። ስለዚ እንታይ እየ ክዝብል ዘለኹ ብሓፂሩ፣ ንሕና ባፈር ስቶክ ከድልየና እዩ። ጽባሕ ንጎ ጸሊእና ፈቲና ኣንለስ ገለ ካናል ስዌዝ ክንሰርሕ እንተዘይኮንና ኣብቲ ዶብ ካናል ስዌዝ፣ ኩሉ ግዜ ርክብ ክህልወና እዩ። ኩሉ ግዜ ተመላላእነት ክህልወና እዩ። ዳሕራይ ከዓ እቲ ቀንዲ ሓደ ክንፈልጦ ዘለና ከዓ እቲ ጸጋን ትሕዝቶን ከድልየና እዩ። ሓደ ካብኡ ሰብኣዊ ጸጋ እዩ። ተሓባቢርካ ምስራሕ ናይ ጽባሕ ንግሆ ናብቲ ኣግዚሕካ ምርኣይ። እቲ ዝገበርዎ ጌጋ ጌጋ እዩ። ምክንያቱ ክንዲ ንህዝቢ ኤርትራ ምጥማት ናብ እዞም ዘይጠቕሙ በዓል ኢሳያስ ዝገበርዎ ተንኮልን ገለን ክጠማመቱ ክብሉ ንዓና ኣብ ሽግር ኣእትዮምና። እዚ ኣብ ቦትኡ ዘሎ እዩ። ግን ንሕና ከዓ ቨሪ ዋይዝ ክንከውን ኣለና፣ ብልሓተኛታት ክንከውን ኣለና፣ ስትራቴጂካውያን ክንከውን ኣለና እየ ዝብል። የቐንየለይ። Thank you። ጽቡቕ ርእይቶ እዩ። Productive as usual, Professor Mengisteab. I thank you. Thank you. Okay, think line 2 ኢኻ ዘለኻ ባሻይ። ኣቤት። ኦኬ፣ ሕጽር ቢልካ እምበኣር ዘይበርሃልካ ነገር ተዘኣሃልዩ ሕተተኒ ኢሉካ እሞ ግዜ የብልናን። ሕጂ ናብ ሓንሳእ ጽንሓኒ። ኖ፣ ኖ፣ ዋላ ደሓን ክተርፍ ክእል እዩ። ኣብ ላይን ኣቲኻ ዘለኻ መን ክብል? ኣነ ናዚ ወዲ ዓሊ። ኦኬ፣ ባሻ ጸንዕ፣ ቀልጥፍ እምበኣር ንእሽተይ ሓጽር፣ ንስኻትኩም ነዊሕ ኣይጽበይን ኢኹም። Go ahead። እወ፣ ናጻ ኢኻ? እወ፣ ነጻ ኣይኮንኩን፣ ግን ዕድል እህበካ ኣለኹ፣ ኣሕጽር ቢልካ። ሕራይ፣ ሕራይ፣ ጽቡቕ፣ ግራሴ፣ ሞልቶ ግራሴ። ያ። ኣነ ነዛ ሕጂ ክትሕተት ዝጸንሐት ናይ 14 ውድባት ተኣከቦ ኣብ ጀርመን ዝብል ሕቶ እንድዩ። ንሕና ከም ውድባት መጠን ጨንፈራት ኣለዋና ኣብ ኩሉ ዝበዝሓ ውድባት። ንሕና ከም ግንባር ሃገራዊ ድሕነት ኣብ ኩሉ ሙሉእ ዓለም ጨንፈራት ኣለና፣ ንምሳሌ ማለት እየ። ሕጂ እቶም ናትና ጨንፈር ኣብ ጀርመን ዝርከቡ ሓቲቶም ነይሮም ንመራሕነት፣ ሓቲቶምና፣ ንሕና ምስዘን ዘለዋ ውድባት ክንራኸብ፣ እዚ ዓመት ዓመት ፌስቲቫል ዝግበር ከኣኒ፣ ዓመታዊ በዓላት ዝግበር ከኣ ካብ በበይንና ኮይንና ነብዕሎ፣ ኩልና ብሓባር ኮይንና ከነብዕሎ ከም ዘለና ተቃወምቲ ውድባት ብምሉኣትና ብዝብል ኣተሓሳስባ ምስቶም ጨንፈራት ከምኦም ዝኣምሰሉ ናይ ካልኦት ውድባት ይራኸቡ ነይሮም። ፍቓድ ተዋሂብዎም እንዳተራኸቡ የማዕብልዎ ነይሮም ማለት እዩ። ካብኡ ቀጺሉ እውን ይራኸቡ ነይሮም። ከም ዘለዎ እቶም ጨንፈራት ኣብኡ ዘለዉ ተራኺቦም ብሓንሳብ ንክሰርሑ፣ ኣብ ታሕቲ መሰረት ዘሎ ከዓኒ ክፋለጥ ክላለ ክኽእል ኣለዎ ተባሂሉ ጥራሕ ብላዕሊ ዝግበር ኣኼባታት ጥራሕ ዘይኮነስ ብታሕቲ እውን ኣፍልጦ ክህልዎ ምእንቲ ክንራኸብ ኣለና ዝብል ስለ ዝነበረ ብኡ መሰረት እንዳተራኸቡ ኣኼባታት እንዳካየዱ ኣብዚ ዝዓበየ ኣኼባ ክበጽሑ ክኢሎም እምበር ሰሚናር ኣይኮነን ወይ ንኣኼባ ንጉባኤ ወይ ንሓድነት ዘብል ኣይኮነን። ንሓድነት እተን ውድባት ብላዕሊ ዘለዋ ኣብ ሃገራዊ ባይቶ፣ ግንባር ሃገራዊ ባይቶ ዘለዋ እየን፣ መርሕነት ኣካይድዎ እዩ፣ ኣብኡ ኣለዋ። ግን ኣብ ጀርመን ዘለዋ ከዓኒ ውድባቶም ኣብኡ ተኣኪበን ናይ ጫንፈራዊ እንተዘይኮነ ናይ ላዕለዋይ ኣካል ኣይኮነን። እዚ ብዙሕ ሽግር ዝፈጥር ኣይኮነን። ምናልባት ሓው ተኽላይ ኣብርሃ ናይ ግሎባል ግለብ ኣሜሪካ ስለ ዝኾነ ምናልባት ጫንፈራት ስለ ዘይብሉ ኣብ ጀርመን ይኸውን፣ ከምኡ ዝኣምሰለ ሓበሬታ ክረክብ ዘይከኣለ እምበር እዚ እዩ እምበር ካልእ ዝፈሊ ነገር የለን። የቐንየለይ። ነዚኣ ከብርህ ኢለ እየ። ኦኬ፣ ግን ከይከድካ ከለኻ ከም ኣበሃራርኻ ኸዓ እንተ ደኣ እቲ ማእከላዊ ሽማግለ መርሕነት ፈሊጡ ነይሩ እዩ ካብ በልካ፣ ሓደ ካብቶም መራሕቲ ምሳና እኮ ቀሪቡ ዘሎ ሕጂ ብጻይ ተኽላይ ኣብርሃ እዩ። ንሱ እውን ዝፈልጦ ከም ዘይነበሮ ባዕሉ ደዊሉ ሓቲቱ ከም ተወከሰ እዩ ዝነግር ዘሎ። ስለዚ ብኸመይ ነዚ ናይተን ውድባት እየ ዝበልኩ፣ ናይተን ውድባት። ንሕና ከም ውድብ መጠን ግንባር ሃገራዊ ድሕነት እቲ ናትና ውድብ ጨንፈር ናትና ኣብ ጀርመን ዘሎ ምስቶም መሰረታት ክራኸብ ምዃኑ ንፈልጥ ነርና ማለት እየ። ግን ስለምንታይ እሱ ኣቦ ወንበር ከሎ ዘይፈለጠ ንስኻ ክትፈልጥ ትኽእለሉ? ኣቦ ወንበር እኮ ንሱ ናይ ሃገራዊ ባይቶ እዩ። ናይተን ውድባት ናይ 18 20 ውድብ እዩ እምበር ናይተን ጨንፈራት ዘለዋ ኦኬ፣ ተረዲኡኒ ኣሎ ደሓን። ውድባት እዮም። ኦኬ፣ thank you። ሽክራን። ኦራይት፣ ተረዲኡኒ ኣሎ ደሓን፣ ኣብርሃ፣ ምን ተኽላይ፣ ባሻይ ኣለኻ ሕጂ ንመጨረሻ ዕድል ክበካ መታን ክንውድእ። ሕጂ እዚ እዩ ዘዛርበኒ ዘሎ፣ እዚ ክጠቕሶ ዝጸንሐ መን ሽሙ ሕጂ፣ እዚ ማለት ከም ኣብ ሓደ ኣካል ዘለኻ ውደባታት መጠን እቲ ኢንፎርሜሽን ዩኒፎርምሊ እዩ ሰንትራላይዝድ ክኸውን ዘለዎ ማለት እዩ። ስለዚ ግን ዝኾነ ኮይኑ ግን እቲ ጉዳይ ንምፍላጥ እዩ ሓቲተ፣ ፈሊጠ ኣለኹ ማለት እዩ፣ ሽግር ኣይኮነን። እቲ ካልእ ሕቶይ ግን እንታይ እዩ፣ ዶክተረ ጽቡቕ ሓፈሻዊ መግለጺ እዩ ክህብ ጸኒሑ፣ ብሓፈሽኡ ቅበሎ ማለት እዩ። ግን ስፔሲፊክስ ዝበሃል ነገር ኣሎ። ንትግራይ ጥራይ ዘይኮነ ንሕና ዋላ ነቶም ኣምሓሩ እውን ይኹኑ ዋላ ኦሮሞ እውን ይኹኑ ጎረባብትና እዮም ማለት እዩ። ሱዳን ጎረባብትና እዮም፣ ገለ ጎረባብትና እዮም። ሕጂ ኣብኡ ከሎ ሜካኒካሊ ወሲድና ኣይኮናን ክንከይድ ዝግብኣና። ንሕና ነቲ ክውንነት ናይ ሃገሮም ኣብ ግምት ዘእተወ ብጠርናፊ ዝኾነ መንገዲ ዝምድና ክንገብር እዩ ዘዋጽኣና። ቅድሚ ሕጂ ታሪኽ ምሂሩና እዩ ኣብ ሃገርና። ኣብ ሃገርና ነንሓድሕድና ዶዓዋዕ ተባሂልና ዝነበራ ውድባትና ብተናጸል ድማ ዝምድና ብምግባር ኣብ መወዳእታ ኣበይ ከም ዝበጻሕና ርኢና ኣለና ማለት እዩ። ሕጂ ኸኣ ንሕና ክንገብሮ ዘለና ካልእ ሓሳብ ከነማዕብል ኣለና ማለት እዩ። ኢንፋክት ኣነ ዝረኣየኒ እንታይ እዩ፣ ንተጋሩ ኢትዮጵያውነቶም ክዕርዩ ብሓሳብ ደረጃ፣ ብኻልእ እኳ ዓቕሚ እንተደይብልና፣ ብሓሳብ ደረጃ ክንድግፍ ይግብኣና ማለት እዩ። ኢትዮጵያውን ልቢ ክገብሩ፣ ኣምሓሩ ድዮም ዋላ ኦሮሞ ድዮም ልቢ ክገብሩ፣ እቶም ዓመፅቲ ደበሉ ምስ ኢሳያስ ዝሻረኹ ድማ ከም ፀላእቲ ኣቐሚጥና ክሕምሸሹ ከም ዘለዎም ምግባር። እዚ እቲ ናይ ሰውራዊ ለውጢ ከምፅእ ዝኽእል ነገር እምበር፣ ሓሪና ክንወስድ ካብታ ደየፍለጠት ዘላ ኢትዮጵያ ተሓሚሳ ዘላ ንባዕላ ኣይግብኣናን እዩ። ዝምድና ናይ ቃልሲ ብደረጃ ኪሎ ሜትር ዝዕቀን ኣይኮነን። ክንድዚ ኪሎ ሜትር እዮም ካባና ርሒቖም ዘለዉ፣ ክንድዚ ኪሎ ሜትር እዮም ናባና ዝቐርቡ ዘለዉ ኢልካ ዝግበር ኣይኮነን። ከምኡ እንድሕር ኮይኑ እሞ፣ ኣብ ማእከል ሕምብርትና ዘሎ ጸላኢና ንባዕሉ እውን ኪሎ ሜትር እንታይ ይባል ርሕቀት ዘይብሉ ጸላኢና ኮይኑ ኣሎ ማለት እዩ። ብደረጃ መትከል ኢኻ ንጸላእትኻ ትዕቅኖ። ኦልራይት። ቴክኒካሊ ትኻልእ። እዚ ክገድፎ እየ ብወገኑ፣ ምናልባት ኣብ ርእይቶ ሰፊሕ መግለጺ ክንህበሉ ንኽእል ኢና ማለት እዩ። ኦልራይት። ሳልሳይ ሕቶ ይነበረ፣ እቲ ካልኣይ ዝስዕብ ዝነበረ ቁጽሩ ብዘየገድስ እንታይ እዩ፣ ወያኔ ከምቲ ኣተኣታትዎም ናብ ኢትዮጵያ እግብኦም እዩ ስልጣን ክጅምርዎ፣ ስልጣን ሒዞም ነይሮም። ንውድባትና ትሪት ክገብርዎን ከለዉ ግን ኦኬ። ተናጸል ሓለፋታት ብዝተፈላለየ ዘለዎ ይገብሩ ነይሮም። እዚኣ እታ ተረሲዓ ዝነበረት ደሓን ተረዲኤ ኣለኹ። ኣብቲ ስልጣን ከለዉ ነቲ ዶብ ናይ ምሕንጣጥ ግደፎ ይበላ ንሱ፣ ኣነ እውን ክርዳእ ደሊ ኣለኹ። ኦኬ። ስለምንታይ ዩኒፎርም ክገብርዎ ዘይከኣሉ? ካልኣይ ነገር ኣብ ትሕቲ ኢዶም ከሎ እቲ ናይ ዶብ ጉዳይ ብቴክኒካል ዝኾነ ጉዳያት ኣደናጉዮም ኣብዚ ጸገም እዚ ክንበጽሕ ክኢልና ማለት እዩ። Which means opportunity cost ንኸፍል ኣለና። ዋጋ ንኸፍል ኣለና። ሕጂ እሶም ዋጋ ከፍሉ ኣለዉ፣ ንሕና ዋጋ ንኸፍል ኣለና። ስለምንታይ? እቲ ኣብ ኢዶም ከሎ ክገብርዎ ስለ ዘይከኣሉ። ገይሮሞ ነይሮም እንተትኾኑ፣ እቲ ናቶም ቅደም ተከተል ሓደ እዩ እኮ። ንዓቅኖ ቅድም ህዝብና ንላዘብ፣ ቅድም ንዓቅኖ ዳሕራይ ንላዘብ። ወላ ሓንቲ ፍልልይ የብሉ። ተንዕቅኖ ነርና ሽዑ እሳቶም ሽግር ከይፈጠሩ፣ ሽዑ እቲ ቴክኒካል ዝኾነ ነገር ከዓ ምገበርናዮ ማለት እዩ። ሓይሊ ነይርዎም፣ ሓይልኻ ክትጥቀመሉ ክትበቅዕ ኣለካ፣ ኣይገበርዎን። ሕጂ ንኩላትና ኣብ ጸገም የእቲና ኣሎ ማለት እዩ። እታ ካልእ ድበልክዋ እንታይ እያ? እንድሕር ንዓና ብትኽክል ድድግፉና ኮይኖም፣ ከምቲ ድብልዎ ዘለዉ ጠጠው ድብሉልና እንድሕር ኮይኖም ንሰውራ ኤርትራ፣ ጸላእትና በዓል መን ከም ምዃኖም ኩሉ ሙሉ ክድመር ዘለዎ ማለት እዩ። ካብ ኣሜሪካ ጀሚርካ፣ ካብ ኣብይ ጀሚርካ፣ ካብ ምስ ኢሳያስ ጀሚርካ፣ ኢማራት ጀሚርካ፣ ስዑድ ዓረብያ ጀሚርካ፣ ኩሉ እዚታት ኣብ ግምት ክኣቱ ኣለዎ ማለት እዩ። እቲ ካልእ ደካየድዎ ዘለዉ ማእከል ሕምብርቲ ዓዶም ኣብ ማእከል መቐለ፣ ናይ ትግራይ ትግርኚ ሲምፖዚዮም ከፊቶም፣ ናይ ኣጋእዝያን ከፊቶም፣ ጸረ ኤርትራዊ ዝኾነ ኣካያይዳ፣ ካልእ ካልኩሌሽንስ ንሕና ብተናጸል ናይ ትግራይ ትግርኚ ክንቅበል ኣይኮንናን። እዚ ግልጺ ክኸውን ዘለዎ። ሃገር ኢና ንሕና። መደምደምታ ንግበረላ እታ ሕቶ። ወለዶ ዝምድናና ካልእ እዩ፣ ሃገርነትና ከዓ ካልእ እዩ። ነዚ ኸ ቻለንጅ ትገብርዎም ዲኹም? ነዚ ኸ ኣብ ኮሽን ክኣቱ ዘለዎ ጉዳይ ድዩ? ፖለቲካሊ ነዚ ክንጥምቶ ክንበቅዕ ኣለና ማለት እዩ። ምኽንያቱ ድሮባክስ ክህልዎ እዩ፣ ሕማቕ ሳዕቤን ክህልዎ እዩ። ንሕና ኣውራጃታትና ገዲፍና ዲና ዳሕራይ ብደረጃ ከበሳ ጥራሕ ክንዛመዶም? እዚ ሓደገኛ ዝኾነ ኩነታት ኣብ ማእከል ትግራይ ይኸይድ ኣሎ። ናትና ስትራቴጂካውያን መሓዙትና እዮም ኢልና ከነቐምጦም፣ ከምዚ ዝኣመሰለ ሕልኽልኻት እናሃለዎ ከሎ ከመይ ጌርና ንደፍር? እዚ ግቡእ ክምለስ ክበቅዕ ኣለዎ። ብጻይ ተኽላይ፣ ኣዕጽር ቢልካ፣ ግዜ የብልናን፣ ሰብ እውን ይጽበዩ ኣለዉ። መብዛሕትኡ ርእይቶ እንድዩ፣ እታ ሓንቲ ከም ሕቶ ዘቕረባ ብዛዕባ እቲ ናይ ትግራይ ትግርኚ ምንቅስቃስን ብዛዕባ እቲ ናይ ኣጋዝያን፣ ኖ፣ ንሱ ጥራይ ዘይኮነ፣ ብዓቢኡ ወያኔ ኣብ ስልጣን ከለዉ፣ እዚ ናይ ዶብ ሕቶ ተላዒሉ እንከሎ፣ እሞ ሓይሉ ከለዎም ኣብቲ ግዜ እዚ ኣብ ስልጣኖም ከለዉ ዘይሓንጸጽዎ ወይ ሓደ ነገር ዘይገበሩ፣ ኣብዚ ሕጂ በጺሕና ዘለና ጸገም ኣእቲና ኣሎ እሞ፣ እዚ ከመይ ትሪኦ ነዚ ዝብል ዘሎ? ንሰን ካልኦት ኣተሓሒዝካ። እወ፣ እቲ ጉዳይ ናይ ዶብ ኣብቲ ክፍታሓሉ ዝግብኦ ግዜ ዘይምፍትሑ፣ ንኹላትና ዝሃስየና ጉዳይ እዩ። ንሶም ነቲ ጉዳይ ናይ ዶብ ምድንጓይ ነቲ ስርዓት ናይ ምውዳቕ ምቅልጣፍ ከስዕብ ይኽእል እዩ ካብ ዝብል ኣረዳድኣ እዩ ነይርዎም። ንሕና ከዓ ብጉዳይ ዶብ ኣሳቢቡ ንመንእሰያት ናይ ጅሆ ሒዝዎም ዘሎ ጉዳይ ዶብ እንተ ደኣ ተፈቲሑ ህዝብና ደቁ ናብ ገዝኦም ክምለሱ ፕሬሸር ክገብረሉ ይኽእል እዩ ዝብል ክልተ ዝተፈላለየ ኣረዳድኣ ጸኒሑና እዩ። እዚ ባሻይ ዝብሎ ዘሎ እውን ርዳእኒ እዩ። ሽዑ ተፈቲሑ ነይሩ ተዝኸውን ኣብዚ ሕጂ ዘለናዮ ሽግር ኣይማእተናን ነርና። ኣብኡ ፍልልይ የብለይን ምስ ባሻይ። ንሕና እውን ክሊርሊ ንብሎን ንጽሕፎን ንዛረቦን ዝነበርና ጉዳይ እዩ። ኣብታ ብዛዕባ ናይ ኣጋእዝያንን ናይ ትግራይ ትግርኝን ምንቅስቃሳት ኣብኡ የተኣናግዱ ኣለዉ ዝብል ወይ እውን ከምኡ ዓይነት ምንቅስቃሳት ይርአ ኣሎ። እዚ እውን ዜሩ ዜሩ ንዓና ዝጠቕመና ኣይኮነን ዝብል ብዛዕባ እቲ ናይ ትግራይ ትግርኝ እዚ ን100 ዓመት ዝነበረ ሕልሚ ስለ ዝኾነ ብዛዕባኡ ክዛረብ ኣይክእልን። ብዛዕባ እቲ ናይ ኣጋእዝያን ግን ንዓና ጥራይ ንኤርትራውያን ዘይኮነስ ዋላ ንትግራይ ወይ እውን ንኢትዮጵያ ብፍላይ ከዓ ንትግራይ እውን ዝጠቅም ኣይመስለንን። ምክንያቱ ኣጋእዝያን ዜሩ ዜሩ ሞር ናብ ሃይማኖታዊ ምንቅስቃስ ዝኸይድ ይመስል። እዚ ከዓ ክሳብ ኣብ ኤርትራ ኮን ኣብ ትግራይ ናይ ማልታይ ሃይማኖታት ቦታ ዝኾነ ንማንም የገልግል እዩ ኢለ ኣይኣምንን እየ። ከምቲ ንኤርትራውያን ኣይጠቕመናን እዩ ኢልና ዝነጸግናዮ ኣብ ትግራይ እውን ከምኡ ዓይነት መንፈስ ኣሎ ዝብል እምነት ኣለኒ። ምስ ገለገለ ሰባት እውን ብዛዕባ እዚ ጉዳይ እዚ ኣብዚ ቀረባ ግዜ ናይ ኣጋእዝያን ከይዶም ኣብ መቐለ ኣኼባ ዝገበርሉ ሓቲተ ነይረ፣ ብኸመይ ይርእይዎ፣ ንምንታይ እዩ ዝፍቀደሎም፣ መን እዩ ዘተባብዖም ምስ በልኮም ካብቲ መንግስቲ ክልል ትግራይ ምንም ዝምድና ከም ዘይብሎም ብናቶም መገዲ መፂኦም ኣኼባ ከም ዝገበሩ ጥራይ መልሲ ተዋሂቡኒ። ምናልባት እቲ ክልል እውን እንተ ደኣ ዘይድግፎ ኮይኑ ነቲ ምንቅስቃስ እዚ ጠጠው ከብሎ ይኽእል ነይሩ እዩ ዝብል እምነት ኣለኒ። እሞ ሓቅኻ ሃስያታት ኣለዎ። እቲ ትግራይ ትግርኛ ይኹን እቲ ናይ ኣጋዝያን ምንቅስቃሳት ንዓና ዘርብሕ ምንቅስቃስ ኣይኮነን። ጥራይ እቲ ዝምድና ይፈጠር እምበር ከምዚ ዓይነት ኦኬ። ሕቶታት እውን ክለዓል ይከኣል እዩ። ግን ብሓፈሽኡ እቲ ብዓብዩ እቲ ዝምድና ደልዲሉ ኣብ ከምዚ ምዝርራብ ዘይበጻሕናሉ ንምንታይ ዘይሓተትናዮ ክንሕተት ንኽእል ኣይመስለንን። ካብኡ ንላዕሊ ንሓቶ ሕቶታት እውን ነይሩና እዩ ባሻይ። ኦኬ፣ ኣብኣ ጠጠው ክነብላ ዶ? ባሻይ ኣብዚኣ ጠጠው ክነብላ ዶ? That's okay, no problem. ናይ ርእይቶ ጉዳይ እዩ ብድሕሪኡ። Right. Thank you ባሻይ። ኣብ ላይን ዘለኻ መን ኢኻ? ኣነ ፕሮፌሰር። ፕሮፌሰር፣ ኦኬ። ንሓንቲ ደቂቃ እየ ዝምልስ። ኣብ ባሻይ ዝበላ ቁሩብ ርእይቶ ክህብ ደልየ። ባሻይ ኣነ ከመይ እየ ዝርእዮ መስለካ? ብዙሕ ግዜ ሲ ዝኾነ ነገር ሓደ ረብሓ ክትረክብ ተደሊኻ ቁሩብ ክሳራ ከተጥፍእ ኣለካ። ከምዚ ሕጂ ዝኾነ እዚ ናይ ኢኮኖሚክስ ሕጂ ሲ ሪተርን ንክትረክብ you have to invest ዝበሃል ነገር ኣሎ። ሕጂ ከዓ እዚ ሕጂ ዝበልካዮ ኣብ ቦትኡ ኣሎ። እዚ ሕጂ ናይ ግን እሱ ይኮነን እቲ ዝያዳ ኣነ ዘሰክፈኒ። እቲ ዝያዳ ዘሰክፈኒ ሲ ናትና ጸጋን ክእለትን ምድላብ እዩ። ንሕና ብኩሉ ነገራት ብኩሉ ማእዝናት እንተ ደኣ ኣብቲ ዝለዓለ ጥርዚ ወይ ኣብቲ ጽቡቕ ጥርዚ ነብስና ክንከላኸለሉ ንኽእል ጥርዚ እንተበጺሕና ካልእ ባዕሉ እቲ ህዝብና ንዕኡ ማርጂናላይዝ ዝገብሮ እዩ ወይ ንዕኡ ሲ ጽቡቕ ገይሩ ሃንድል ክገብሮ ክእል እዩ ዝብል ኣተሓሳስባ ኣለኒ። እቲ ቀንዲ ንሕና ባይ ዘ ወይ እንተ ደኣ ንሕና በቲ ከምዚ ሕጂ ዘለናዮ ኩነታት እንተ ደኣ ተወዳዳሪ ብሉጽነት ዘይብልና ኮይና ባንዴራ ጠልጠል ዝብል ባንዴራ ክህልወና ክእል፣ ግን እንተ ደኣ እቲ ተፈጥሮ እቲ ሃጓፍ ይጸልእ ወይ ተፈጥሮ እቲ ሃጓፍ ኣይትፈቱን እያ በሃል። ግድን ዝኸኣለ፣ ዝተዓወተ፣ ዝተማህረ፣ ገንዘብ ዘለዎ፣ ቁጠባ ዝረብሐ መጺኡ ንኩሉ ክጻወተልና ክእል እዩ። ወይ ኣብቲ ዓድና ኮይኑ ላዕለዋይ እዚ ዝተለያዩ ኣብ ኣፍሪቃ፣ ኣብ ጋቦን፣ ቦትስዋና፣ ኮታ መሊኤን በዓል ኣንጎላ ኩሉ። ስለዚ ኣብዚኣ ክንጥንቀቕ ኣለና። እዛ ቁሩብ እንድዒ ብናተይ ርእይቶ እዩ፣ ምስ ብዙሕ ይቕሬታ እዛ ቁሩብ እንዳጸበብና ኢና ንኸይድ፣ እታ ትሪያንግል ብገፋሓ ንርኣያ እሞ፣ መጀመርያ ነገር እስኪ ዓቕምናን ትሕዝቶናን ነማዕብል፣ ፖለቲካ እንኮላይ ብኩሉ ነገር። ካብኡ እዩ ንሕና ነቲ ዝመጽእ ሓደጋታት ክንገጥመሉ ንኽእል፣ ከም ናይ ሃገር መጠን ማለት እዩ። እዚኣ ወዲአ ኣለኹ። Thank you ፕሮፌሶር። ክቡራን ሰማዕትና፣ 88.1 FM ዝካየድ ዘሎ ቃለ መጠይቓት እዩ። ኣብዚ ዳርጋ እንዳወዳእና ንኸይድ ስለ ዘለና፣ ንሓንቲ ሕቶ እያ ተሪፋና ዘላ። ኦራይት፣ ክቡራን ሰማዕትና፣ እምበኣር ሕጂ፣ ኦኬ፣ ኣብ ላይን ሕጂ ዝኣተኻ መን ክብል? መብራህቱ። መብራህቶም፣ ኦኬ፣ ሕጽር ዝበለት ተኾይኑ፣ ግዜ እንዳደንጎና ክንኸይድ ኣለና ሕጂ። Go ahead. ኦኬ፣ ምእታውካ ኣብዚ ባሻይ ዝጀመረሉ እየ ኣትየ። ግዳ ሓፈሻዊ ግንዛበ ዘለኒ ኣብቲ ብዛዕባ ናይዘን ኣብ ጀርመን ዘለዋ ተኣኻኺበን እተን ውድባት 14 ቢለን ዝኾና፣ እቲ ናተን ኣረኣእያ ዘለወን ናብቲ ኣብኡ ዘሎ እስታይ ገሊፀን፣ ነቲ ካልእ ድማ ባዕሉ ክሓስበሉ ዓይነት ሓዲገን እምበር፣ ነቲ ኣብ ኖርዝ ኣመሪካ ገለ ዘሎስ ከም ተንከፈ ኮይኑ ይተረድኣኒ። ግዳ እቲ ሕጂ ዘብለን ዘሎ፣ እቲ ምሕዝነት ብሕልፊ ምስዚ ናይ ትግራይ ዝብል ዘሎ፣ ምስዚ ዝኣወጅዎ ኣብዚ ቀረባ ግዜ ነዚ ናይ ተቃወምቲ ውድባት ወይ ነዚ ናይ ቃልሲ ኤርትራ ኣብ ልዕሊ እቲ ናይ ዲክታተር ዘለዎ መርገጽ ስለ ዝደገፉ ብኸመይ ንርኣዮ ንዝብል ገለገለ ሰባት ኣብ ከነዕልል ኮልና ከማን ገሊኦም ብታህዋኽ ምስቲ ነዚ ናይ ትግራይ ምስኡ ምሕዝነት ምግባር ድህንጠይሉ ኣለዉ። ግዳ እቲ ቀንዲ ኣነ ዝጥምቶ ዘለኹ እንታይ እዩ? ንቀጻልነትኒ ንሰላምኒ ዘምጽእ ዝኸውን እንተ ኮይኑ፣ መጀመርያ እቶም ኤርትራውያን ባዕላትና ንፍትሒ ንቃለስ ዘለና ኣብ ሓደ ነጥቢ ክንበጽሕ ኣለና። ባዕላትና ነብስና ቅድም ክንጥርነፍ ኣለና። ንሕና ከይተጠርነፍና ኮልና ገለ ምሕዝነት ክፈጥር እንተኮይኑ መልሹ ዝኸፍአ ኣብ ውሽጥና ናይ ምግማዕ ክመጽእ እዩ እሞ ኣብ ዘይተረጋገጸ ኩነታት ንኣብነት ኣብ 87 ወያነ ምስ ህዝባዊ ግንባር ምስ ተባእሱ ጎስጓስ ይገብሩ ነይሮም ኣብ ሱዳን፣ ኣብ ፖርት ሱዳን፣ ኣብ ካርቱም፣ ኣብ ገዳርፍ። ኣብቲ ሽዑ ዝገልጽዎ ነበሩ፣ ሰውራ ኤርትራ ሽዑ ሓደ ዴሞክራሲያዊ ውድብ ስጋዕ ሕጂ ከም ዘየሎ፣ ብሕጂ ዝፍጠር እንተዘይኮይኑ ብዝብል፣ እዚ ክኸውን ከሎ፣ ባጋ ኣብቲ ሕቶ ኣነ ሽዑ ዝሓተትክዎም ነይሩ። እዋ፣ ሕጂ ንስኹምሲ ንህዝባዊ ግንባር ኣይገስጋሲ ትብሉ ኣለኹም። እቲ ቅድም ግዳ ንሳ ከም ገስጋሲት፣ ንጀብሃ ከም ኣድሓርሓሪት ኮንኩም ምስኣ ሓቢርኩም ሃሪምኩም፣ ከማን ኣብ መንጎ ክልተ ኣሕዋት ኣቲኹም። ሕጂ ደኣ ከመይ ኢልኩም ከምኡ ትብሉ ኣለኹም? ኣብ ርእሲኡ ሕጂ ንሕና ስለ ንስኹም ስለ ዝሃረምኩምና ኣይኮናን ክንድግፈኩም ንዓኹም ንብል። እቲ ዘድሊ እቲ ቀንዲ ንህዝቢ ትግራይኒ ንህዝቢ ኤርትራን ዝውክል ግርጭት ኣይኮነን ዝገብርዎ ዘለኹም ግርጭት ኣብ መንጎ ሓይሊ ናይ ደርጊ ከሎ። ስለዚ ምእንቲ ድሕነት ንህዝቢ ኤርትራን ንህዝቢ ትግራይኒ ክልቴኹም ነቲ ዘለኩም ፈቲሕኩም ከምቲ መጀመርያ ጀሚርኩሞ ነበርኩም ናይ ሓባር ቃልሲ ጀመርኩሞ ናይ ዓወታት ዘርኢ ነበረ ኣብኡ ክትምለሱ ኣለኩም። ብድሕሪኡ እቲ ካልእ ክኾኑ ምሰልናዮም ምሰልኮም ብፖዚቲቭ ካብ ተቐቢሎሞ ማዕረ ንክረኻኸቡን እዮም ምስቶም ካልኦት ዘሎ ኤርትራ ክራኸቡ ጀሚሮም። ሕጂ ድማ ንሕና መርገጽና ቀዳማይ ነገር ንሕና ጥርኑፍ ክንከውን ኣለና። ተዘየሎ ተጋጋማምዐ ናህና ከየወሃሃድና ገሌኻ ናብኦም ምርካብ ገሌኻ ንስታይ እቲ ዝኸፍአ ውጽኢት ክመጽእ እዩ። ካልኣይ ኣብቲ ዝሓለፈ ስልጣን ከለዎ ከም ዝጠቐስዎ እተን ውድባት ኣብኡ ከለዋ ኣብ ክንዲ ዝሕግዝወን እሞ እስያስ ድማ ነቶም ተጻረርቲ ብሙሉእ ሓይሊ እናደገፈ ከሎ ስቕ ኢሎም ኢግኖር ገይሮሞ ከለዉ ሕጂ ኣብ ጭንቀቶም ከምዚ ክብሉ ከለዉ ከማን እንታይ ደተኣማምን ኣለና ኣብዚ ከበርሃለይ ይደሊ። ኦኬ፣ ተረዲኣትካ ድያ ተኽላይ? እወ፣ ኦኬ። ባሉ ርዳእኒ ኣሎ። እዚኣ ናይ መጨረሻ ሕቶ ናይ ኣሕጽር ቢልካ ግበራ። ኣራሺ፣ ሓደ ነገር ክርዳእና ዘለዎ፣ ንሕና ህዝቢ ትግራይ ይኹን ውድብ ወያነ ዝፈትሓልና ሽግር ኣሎ ኢልና ኣሚንና ኣይንፈልጥን። ሽግርና ክፍታሕ እንተ ደኣ ኮይኑ፣ ንሕና ባዕልና ኢና ክንፈትሖ ዘለና። ንሱ እዩ ኸኣ እቲ ሓቀኛ ኣገባብ ኣፈታትሓ ናይ ግርጭትና። ካልኣይ፣ ኣብዛ ሰዓት እዚኣ ምስ ወያነ ዝምድና ንገብር ኣለና ወይ ከዓ ርክክባት ንገብር ኣለና ዝብል መግለፂ ኣነ እውን ኣይሃብኩን። ብሓፈሽኡ ግን ዝምድና ምስ ህዝቢ ትግራይ ምግባር ንዓና እውን ጥቕሚ ኣለዎ ዝብል ሓፈሻዊ መግለፂ እየ ገይረ። ከምቲ ዝበልካዮ፣ ሓንቲ ውድብ፣ ሓንቲ ማሕበር፣ ሓንቲ ፓርቲ፣ ሓንቲ ገለ እንዳኸዳ ዝገብሮ ናይ ዝምድና ጥያቐ ንዕኦም ፅቡቕ ኣይኮነን፣ ነተን ውድባት እውን ዘርብሐን ኣይኮነን። ምክንያቱ ዝገብሮ ለውጢ የለን። ንኣብነት ኣብ ስቴት ዲፓርትመንት ክትከይድ ከለኻ መጀመርያ ዝሓቱኻ መን ኢኻ፣ ክንደይ ኢኹም፣ ንምንታይ ኢኹም ተኣኪብኩም ዘይትመፁ? ትማሊ ትማሊ ሓንቲ ውድብ ከምዚ ኢላ ነይራ፣ ዝሓለፈ ውድብ ወርሒ ከዓ ሓንቲ ውድብ ከምዚ ኢላትና ነይራ። እንታይ ኢኹም በበይንኹም ትሰርሑ፣ እክብ ኢልኩም ዘይትመፁ ይብሉኻ እዮም። ስለዚ እቲ እክብ ኢልና ምኻድ ንዓና ዝያዳ ሓይሊ ናይ ንዕኦም ዘተኣማምን ነገር እዩ እሞ፣ እቲ ዝበልካዮ ሓድነትና ከይረጋገፅና ምስኦም ንገብሮ ዝምድና እቲ እንታይ ውሕስነት ክህልዎ ይኽእል እዩ ዝበልካ፣ ምሳኻ ኣለኹ። ኣነ እውን እቲ ናትና ሓድነት እዩ ንኩሉ ሕቶና ክፍትሖ ዝኽእል። ኦኬ፣ ታንክ ዩ። መብራህቶም ተመሊሱ ተሳትልካ ይመስለኒ። መብራህቶም? ኦኬ፣ እምበኣር ሕጂ ኣብታ ናይ መጨረሻ ሕቶና ክንከይድ፣ ብጻይ ተኽላይ ኣለኻ ዶ ምሳይ? ኣለኹ፣ ምሳኻ ኣለኹ። እንታይ ዝብል ምስል ኣሎ መስለካ ኣብ ዓድና? ተሓጓማይ ዘይጠረጠስ ተሓዛይ ጠረጠ ይበሃል። ኢሳያስ ኣፈወርቂ ነቲ ንሱ ኣብ ሃገሩ ዝገብሮ ዘሎ ግፍዕን ጭቆናን ከይረኣየ ኣብ ናይ ኢትዮጵያ ጉዳይ ጣልቃ ኣትዩ ምርጫ ክግበር የብሉን ወይ ከምዚ ክኸውን ኣለዎ ዝብልሲ፣ ካብኡ ተበጊሶም ከዓ ህዝቢ ኢትዮጵያ ኾኑ ህዝቢ ትግራይ ንኢሳያስ ለይትን መዓልትን ንዑ እንዳፀረፉ ንዓና ምስኦም የፅርፈና ኣሎ። ብዛዕባ እዚ ንሱ ኣብ ናይ ኢትዮጵያ ጣልቃ ምእታዉ ናቱ ከይሕመሞ ናይ ጉዳይ ናይ ኢትዮጵያ ንዓና ኣይሕመናይ እንዳለ ልቡ ደፊኡ ዝዛረበሉ ዝነበረ ምክንያት ከመይ ትሪኦ? ወል፣ ኩሉ ግዜ ስራሕ ናይ ኢሳያስ ስግንጢር እንድዩ። እቲ ኣበሃህልኡ ንክንደይ ኢትዮጵያውያን ከም ዘቆጥዐ ንሪኦ ኣለና ኣብቲ ሳይበር ዝወሃቦ ዘሎ መልስታት። ግን ከዓ እዚ ሓድሽ ባህሪ ኣይኮነን ኢሳያስ። ትማል ትማሊ ናይ 10 20 ዓመት ታሪክ ናይ ሶማል ክንሪኦ እንተ ደኣ ኮይና፣ ንኣሜሪካ ይኹን ንኢትዮጵያ እውን ትገብሮ ዝነበረት ኢንቮልቭመንት ኣብ ሶማል፣ መርገጽ ናይ ኢሳያስ ዓው ኢሉ ዝዛረቦን ዝምድሮን ዝነበረ፣ ሶማላውያን ሽግሮም ባዕሎም ክፈትሑ ዕድል ክወሃብ ኣለዎ፣ ናይ ወጻኢ ሓይሊ ክኣቱ የብሉን ኣብኡ ሽግር ክፈትሕ እንዳበለ፣ ንሱ ግን ንኣልሸባብ ከዕጥቕ ውዕል ነይሩ። ሕጂ ኸዓ ከም ዝበልካዮ ንርእሱ ንኢሌክሽን ተሓቲቱ 30፣ 40፣ ሜይቢ 50 ወይ ካብኡ ንላዕሊ ክወስድ ይኽእል ኢሉ ኣላጋጭ ዝላገጥ ሰብ እዩ። ብዛዕባ ምርጫ እውን ኣንዞ ዘለዎ ሰብ ኣይኮነን። ብዛዕባ ምርጫ ንኢትዮጵያውያን ክምህሮም ወይ ከዓ ክምዕዶም ዝኽእል ሰብ ኣይኮነን። ግን ከዓ ባህሪኡ ስለ ዝኾነ ምንም ትብሎ ነገር የለን። ካብ ኢሳያስ እውን ቅኑዕ ምዕዶ ወይ ከዓ ትምህርቲ ክትረክብ ክትጽበ የብልካን። ኢትዮጵያውያን እውን ባይና ፈሊጦማ እዮም። ከምቲ መጀመርያ ምስ ኣብይ ክጅምር ከሎ ዝነበሮም ኢፎርያ ከምኡ ኣይኮነን ዘሎ ሕጂ። ሕጂ ካብ ጉዳይና ውፃእ ዝብሉ ፖለቲሻንስ ይበዝሑ ንኢሳያስ ካብቲ መጀመርያ ዝነበሮም ኢምብሬስ ገይሮም ዝተቐበልዎ። እወ፣ ምስኣ ተሓሒዝካ እውን እኮ ናይ መንግስቲ ሱዳን እውን እኮ ባዕሉ ታንክ እንዳገበረ፣ ደቂ ኣንስትዮና ታንክ ዘውርቲ ናብኡ ነቶም ተጋደልቲ ናይ ነፃነት ደለይቲ ናይ ደቡብ ሱዳን ዝዕልሙ ዝነበሩ ንሱ ረሲዑ ደቡብ ሱዳን ካብ ሱዳን ክትፍለይ ነበራ እንኮ እዩ ዝብል ዘሎ። ኤግዛክትሊ። ኤግዛክትሊ። ናይ ጥዕና ድዩ? ንሳ ንሓካይም እያ ትምልከት። ዋ፣ ባዕሉ ዘተሳተፎ ክንደይ ዓወት ዘርከቦም ተመሊሱ ክፍለዩ ነበሮምን። It's amazing። እምበኣረይ እታ መጨረሻ ናቁሩብ ተልዒልካያ ሓሊፍካ ነይርካ። ገለ ገለ ሰባት ውድበታት ኣለዉ፣ ብዙሓት እውን ኣይኮኑን። ነዚ ዝተገብረ ምንቅስቓስ ብዛዕባ ደቂ ኣንስትዮ ኣብ ዋሽንግተን ኮነ ኣብ ካልእ ኣብ ምሉእ ዓለም ዝንቀሳቐሳ ዘለዋ፣ ቀዳማይ ነገር ነቲ ናይ ይኣክል ጀመርቲ ንሳተን እየን፣ ይኣክል ክብላ ከለዋ ዝግበአን እዩ። ግን ገለ ገለ ውድበታት ንሳተን ሲ ምሳና ከይሓበራስ ናይ በይነን ገይረን ክኸዳ ኣለዋ ዝብል ኣረኣእያ ኣለወን። ከመይ ትሪኦ ነዚ? እንታይ እንታይ ምሳና ከይሓበራስ ንበይነን? እወ፣ ናይ በይነን ውድበታት ክገብራ ኣለወን ደቂ ኣንስትዮ ዝብሉ ዝዛረቡ ሰባት ተረኺቦም፣ ካብቶም ምሁራት ዝበሃሉ ናይ ፖለቲካ ፈላጣት ኢና ንብሎም፣ ዘይተጸበናዮ ዘረባ ከም ተጸሚሮም። ዝኾነ ኮይኑ ግን ንስኻትኩም ነዚ ምንቅስቓስ ናይ ደቂ ኣንስትዮ ከመይ ትርእይዎ? ናይ መሰል ጉዳይ እዩ። ኣነ ብዛዕባ እዚ ሓደ ነገር ከዘኻኽረካ። ኣብ ሜዳ ከለና ማሕበር ተምሃሮ፣ ማሕበር መንእሰያት፣ ማሕበር ደቂ ኣንስትዮ ከም ዝነበረና ትፈልጥ ኢኻ። እወ። ሕጂ ነቲ ዝነበረ ሽዑ ዝጅምር ዝነበረ ማሕበር ደቂ ኣንስትዮ ክድልድል ተባሂሉ ነተን ተጋደልቲ ደቂ ኣንስትዮና ኣባል ማሕበር ደቂ ኣንስትዮ ክኾና ሓቲቶመን። ንሳተን ከዓ ንሕና ተጋደልቲ ኢና፣ እንተደሊና ኣባል ማሕበር ደቂ ኣንስትዮ ንኸውን፣ እንተደሊና ከዓ ኣይንኸውንን፣ እዚ ናትና ምርጫ ስለ ዝኾነ ክንግደድ የብልናን ዝብል መልሲ ምስ ሃባ፣ ክሳብ ማእሰርቲ ዘጓነፈን፣ ኣነ እውን ብቐረባ ዝፈልጦ ካብ ኣነ ዝነበርኩዎ ክፍሊ ይዝከረኒ። እሞ ሕጂ ከዓ ደቂ ኣንስትዮና እንተደልየን ናይ በይነን ናይ ደቂ ኣንስትዮ ማሕበር ክገብራ፣ እንተደልየን ከዓ ምስቲ ኦልረዲ ቆይሙ ዘሎ ካልእ ምንቅስቓሳት ኣባል ኮይነን ክኸዳ ናተን ሙሉእ ነፃነትን መሰልን እዩ። ደቂ ኣንስትዮና ኣብ ከምዚ ክኣትዋ ኣለዋ፣ ከምዚ ክገብራ ኣለወን ኢሉ ዲክቴት ዝገብረ ካብ ዓመት ሓሊፉ ካልእ መግለፂ ክወሃቦ ኣይክእልን። ይኹን እምበር ነዚ ምንቅስቓስ ሕጂ ንምሳሌ ናይ ይኣክል ዝብል ንሳተን ብ1540 ዝጀመርኦ ክኾና ከለዋ ንበይነን ኮነን ኣይኮነን፣ ንሰብኡተን ኣዕጢቐን እየን ንጸላኢ ካብ ኢትዮጵያ ዝመጽእ ዝነበረ ንሓንሳእ ንመጨረሻን ደፊአን ዘውፅኦ። ሕጂ እውን እንተኾነ ኣብዚ መፈጸምትኡ ክነብጽሖ ኢና ይኣክል ክብገሳ ከለዋ ምሳና ኩለን ተሓባቢረን ንኸሰርሓ ደኣ እምበር ናይ በደን ውድበ ናይ በደን ቃልሲ ክኸፍታ ዝብል ኣረኣእያ እምነት የብለይን ኣነ። ነዚኣ እየ ዝሓተካ ዘለኹ። ዋላ መሰለን እንተኾነ ብጀካና ክገብሮ እኽእላ ድየን ምሳና ከይሓበራ? ወቲ ማሕበር ደቂ ኣንስትዮ ዝበሃል ዲኻ ዘይትኣምነሉ ዘለኻ ማለት እዩ? ኖ፣ ኖ። ማሕበር ደቂ ኣንስትዮ ኣነ ኣምነሉ እየ፣ ግን ኣብቲ ቃልሲ ክኸውን ከሎ ናይ ሓቢርካ ምቅላስ እዩ እቲ ንዓና ክጠቕመና ዝኽእል። ደቂ ኣንስናን ክልተ ኣባልነት ክህልወን እኮ ክእል እዩ። ኣባል ማሕበር ደቂ ኣንስትዮ ኮይና ኣባል ይኣክል፣ ኣባል ማሕበር ደቂ ኣንስትዮ ኮይና ኣባል ውድብ ክትከውን እኮ ትኽእል እያ። ኣለዋ እንድየን፣ ግን እቶም ገለገለ ሰባት ተረዲእካኒ፣ ገለገለ ሰባት ኣለዉ ምሳና ክሕወሳ የብለን፣ ናይ በይነን ውድበ ክገብራ ኣለወን ዝብሎ ከመይ ትሪኦ እዚ እየ ዝብለካ ዘለኹ። እሱ ከዓ ምንጻል እዩ። ምሳና ክሕወሳ የብለንን ዝብሉሲ መን ኮይኖም እዮም መን ምስኦም ክኸውን ኣለዎን ዘይብሉን ዝውስኑ? ኦኬ። ዘለዎ ውድብ እንታይ ዓይነት ውድብ እዩ ደቂ ኣንስትዮ ዝነጽግ? ስለዚ ብርእይቶኻ? ወይም እተን ደቂ ኣንስትዮ መሰል ኣለወን ምስ ደቂ ተባዕትዮ ብሓባር ኮይነን ኣብ ሲቪካዊ ማሕበር ድዩ ፖለቲካዊ ውድብ ድዩ ኮይነን ክንቀሳቐሳ መሰል እውን ኣለወን። ሶሎሊ ናይ ደቂ ኣንስትዮ ጥራይ ማሕበር ገይረን ክቃለሳ። ሳልሳይ መሰለን እውን ኣብ ክልቲኡ ኣባላት ክኾና መሰል ኣለወን። ናው ሕጂ ናታተን መሰል ካብ ገለጽና፣ ንሕና ኸ ደቂ ተባዕትዮ ብዘይ ደቂ ኣንስትዮና ሰሚርና ነዚ ስርዓት እዚ ክንኣልዮ ንኽእል ዶ መስለካ? ኣይከኣልን። ኤግዛክትሊ፣ ኣብኡ እየ ዝመጽእ ዘለኹ ኣነ ኸዓ። ኣብ ክንዲ ናይ በይነን ግበርኦ ማለት፣ ንሳተን ጀመርቲ እየን፣ ወዳእቲ እየን፣ ጠርኒፈናና ሒዘንኦ ነዚ ዘሎ ስርዓት ከልግስኦ ዝብል እምነት እዩ ዘለና ኣነ። And I hopefully ሓቀይ ክኸውን። እወ፣ እንተ ኣሚንናሉ፣ እንተ ዘይኣሚንናሉ፣ ብዘይ ደቂ ኣንስትዮ ዝዕወት ሰውራ የለን እንዳበልና ንጭርሕ ነርና እንዲና፣ ሓቅነት ግን ኣለዎ ብናተይ እምነት። ተሳታፍነት ናይ ደቂ ኣንስትዮ ዕዙዝ እዩ ኣብ ለውጢ። ኣይ ቴንክ ዩ። ክቡራን ሰማዕትና፣ ብጻይ ተኽላይ ኣብርሃ፣ ገዲም ተጋዳላይ፣ ናይ ተጋድሎ ሓርነት ኤርትራ፣ ከምኡ ኣብ ውሽጢ ከተማ ከም መንእሰይ ተምሃራይ መጠን ስሩዕ ኮይኑ ኣብ ሓደ ሓደ ቦታ ዝሰርሕ ዝነበረ፣ ሕጂ ኣቦ ወንበር ናይ ሃገራዊ ዲሞክራሲያዊ ለውጢ ትብል ኣብ ኒውዮርክ ዝቕመጥ ዘሎ እዩ ዘረባና ዘምሰየ። I think it was very productive። ብዙሕ ትምህርቲ ተማሂርና። ምናልባት ደይኣኸለኩም ተደኣ ኮይኑ፣ ሕቶን ርእይቶን ዘይሃብኩም እሞ ክንህብ ኢና ትብሉ ተኾይንኩም፣ ንትፈልጡ ኢኹም ናተይ ኢሜይል ወይ ቴክስት ትገብሩለይ። ካልኣይ ግዜ ዓዲምና ንክነምፅኦ እውን ሽግር ዘለና ኣይመስለንን። ናይ ሎሚ ምሸት መጠምጋ ግን የቐንየልና ሓው ኣብርሃ እንዳበልኩ ኣብዚኣ ንዓጽዋ።